መርሓባ ክቡራት ተዓዘብቲ፣ ከመይ ቀኒኹም? እታ ወትሩ ቀዳም እትቐርበልኩም መደብ ሳይዳ ሒዝና መጺና ኣለና። ጥበብ ኣተዓባብያ ደቅና ትብል፣ ወለዲ ማለት ደቅና ብስነ ፍልጠት ከነዕብዮም፣ ካብ ህጻናቶም፣ ካብ ብንእሽቶኦም እንተ ደኣ ጽቡቕ ጌርና ቅርጺ ሒዝናዮም፣ ጽባሕ ንግሆ ውጽኢቶም ንዖም ጥራሕ ዘይኮነ ንዓኻ ነታ ሃገር ከኣ ዘርብሕ ምዃኑ እጠፍኣኩም ኣይንብልን። ሕጂ ኩልኹም ተንበብኩማ፣ ዝያዳ ደቂ ኣንስትዮ እንተንበባኣ ኣዴታት እብል ኣነ ብወገነይ። ደራሲ ጋዜጠኛ ጴጥሮስ መንግስ መጺኡ ኣሎ። የቐንየልና ስለቲ ነዛ ትሕዝቶ እዚኣ ምብጋስካ። እንቋዕ ደሓን መጻኻ እሞ። የቐንየልና ማና፣ እንቋዕ ደሓን ጸናሕኪ። ዕላማ እዛ መጽሓፍ እንታይ እዩ? ማና የቐንየለይ፣ ኣዝየ የመስግን ንመደብ ሳይዳ፣ ዕዱማት የቐንየልና፣ ተኸታተልቲ እውን። ቀንዲ ዕላማ ሕጽር ኣቢልካ ክግለጽ እንተ ደኣ ኮይኑ ናይዛ መጽሓፍ ንቕሓት ናይ ወለዲ ኣብ ኣተዓባብያ ደቅና ኣብ ምብራኽ እጃማ ንኸተበርክት እዩ እቲ ዕላማ። ደቅና ከነዕቢ እንከለና፣ ካብ ወለድና ንመሃሮ ኣተዓባብያ ኣሎ፣ ካብ ከባቢና ንመሃር ኢና፣ ካብ ብዙሕ ነገራት ንመሃር ኢና። ብኡ ምኽንያት እዩ ካብ ወለዶ ናብ ወለዶ እናተሰጋገረ እናተሰጋገረ እቲ ወለዶታት እናተመሓየሸን እናዓበየን ዝኸይድ። ብዘይካዚ ዝወሃብ ኣስተምህሮታት፣ ዝዝርጋሕ ጽሑፋት ከኣ ኣሎ። ንኣብነት ሚኒስትሪ ዕዮን ማሕበራዊ ድሕነትን ዝዝርግሕዎ ጽሑፋት፣ ዝህብዎ ኣስተምህሮታት ብዙሕ እዩ። ሚኒስትሪ ጥዕና፣ ሚኒስትሪ ትምህርቲ፣ ፖሊስ፣ ሃይማኖታዊ ትካላት፣ ኣብያተ ትምህርቲ፣ ብዙሕ ሰብ ንወለዲ ኣተኩሮ ዝገበረ ኣብ ኣተኣላልያ ደቆም ንቕሓቶም ዘዕቢ ጽሑፋትን ኣስተምህሮታትን መጽሓፍትን ይዝርጋሕ እዩ። እዛ መጽሓፍ እዚኣ ኸኣ ኣካል ናቱ ኮይና ደረጃ ንቕሓት ናይቲ ሕብረተሰብ፣ ናይቶም ወለዲ ኣብ ምብራኽ ኣበርክቶኣ ክትገብር ትኽእል እያ ካብ ዝብል ዕላማ ዝመጸ እዩ። እቲ ሸቶ ኢልና ክንገልጾ እንኽእል ከኣኒ እቶም ወለዲ እንተ ደኣ ንቕሓቶም ዓብዩ፣ ንቑሓት ዝኾኑ ደቂ ስለ ዘፍርዩ፣ እቶም ደቂ ነብሶም ዝፈልጡ፣ ሓያልን ድኹምን ጎኖም ዘለልዩ፣ ከባቢኦም ዘሎ ኩነታት ብግቡእ ክከታተሉ ዝኽእሉ፣ ዝተዓጻጸፉ፣ ምስ ከንብቡ ዝኽእሉ፣ ብቕዓት ዘለዎም፣ ነቲ ዝፈልጥዎም፣ ነቲ ጽቡቕ ዝብልዎ ኸኣ ብግብሪ ከተግብርዎ ዝኽእሉ፣ ክብርታት ሕብረተሰቦም ዝሕልዉ ደቂ ንኸነፍሪ ይሕግዘና ማለት እዩ። ስለዚ እንተ ደኣ ንቕሓትና በብግዜኡ እናበረኸ እናበረኸ እናዓበየ እንተ ደኣ ከይዱ፣ ኣብ ደቅና ዘለና ኣበርክቶ ኸኣ እናዓበየ ይኸይድ። ንቕሓት ከም ሓደ መጨረሻ ዘለዎ፣ መወዳእታ ዘለዎ ነገር ከም ዘይውሰድ ክኢላታት ይነግሩና እዮም። ስለዚ ኩሉ ግዜ እናነቓሕካ እናነቓሕካ ኢኻ ትኸይድ። ሙሉእ ብሙሉእ ካብ ንቕሓት ዘይምውጻእ ማለት እውን ኣይኮነን። ኣብ ኩሉ ነገር ንቑሕ ዘይክትከውን ትኽእል ኢኻ። ኣብ ገለ ነገራት ዝያዳ ንቕሓት ይህልወካ፣ ኣብ ገለ ግን ክጎድለካ ይኽእል። ስለዚ እናመላእካዮን እናሓየልካን እናፈለጥካን ነቲ ዝፈለጥካዮ ኸኣ ኣብ ተግባር እናውዓልካዮን ክትከይድ ጽቡቕ እዩ። ብዙሕ መጽናዕትታት ተገይሩ እዩ ብዛዕባ ኣተዓባብያ ቆልዑ። ብዙሕ መጽሓፍቲ እውን ኣሎ፣ ብፍላይ ብናይ እንግሊሽ ቋንቋ ኣዝዩ ብዙሕ መጽሓፍቲ ኣሎ። እዚ መጽናዕቲ እዚ ካብ ምንታይ እዩ ዝብገስ? ሰብ ሰብ ብምዃኑ ጥራይ ንሓድሕዱ ይመሳሰል እዩ። ኣብዚ ሃሉ፣ ኣብ ካልእ ሃገር ሃሉ ብዘየገድስ፣ ሰብ ስለ ዝኾነ ጥራይ። ደቅና ኸኣ ከም ደቅና መጠን ሰባት ስለ ዝኾኑ፣ ቆልዑ ስለ ዝኾኑ፣ ሰባት ብምዃኖም ጥራሕ ምስ ካልኦት ቆልዑ ኣብ ካልእ ሃገራት ዘለዉ ይኹን ኣብ ዝኾነ ቦታ ይመሳሰሉ እዮም። ግን ካብ እቲ ሓደ ወገን ሰብ ከኣ ካብ ሓደ ካልእ ሰብ ከኣ ኣዝዩ እዩ ዝፈላለ። ማንታ ቆልዑ ኮይኖም እውን ዝፈላልዮም ብዙሕ ነገራት ኣሎ። ስለዚ ነዚ ብግምት ዘእተወ መጽናዕትታት ብዙሕ ተኻይዱ እዩ። ብዙሕ መጽሓፍቲ ሰፊሩ እዩ። ሕጂ ነዚ መጽሓፍቲ እዚ ጽሙቕ ኣቢልና፣ ነዚ ሕብረተሰብና ብዝጠቅም መንገዲ፣ ንዓና እውን ብዝጠቅም መንገዲ ከቕርባ ፈቲነ ኣለኹ ማለት እዩ። ኣብ መወዳእቱ እቲ ንቕሓትና ይዓቢ፣ ነብስና ንሕና እውን ክንፍትሽ፣ ካብ ትማሊ ሎሚ ዝሓሽና፣ ካብ ሎሚ ኸዓ ጽባሕ ዝሓሽና ንኽንከውን ክትሕግዘና ትኽእል እያ ብዝብል ዕላማ ዝተዳለወት እያ። እንታይ ትሕዝቶታት ኣጠቓሊላ ኣላ? ሕጂ እቲ ትሕዝቶኣ ብሓፈሻ እቲ ንቕሓት ክብ ንምባል እዩ። ልክዕ ከምዚ ናይ መድሃኒት ወይ ገለ ኣይኮነትን። ከምዚኣ ተጋጢማትካ ከምዚኣ ግበር፣ ከምዚኣ ተጋጢማትካ ከምዚኣ ግበር ዓይነት ኣይኮነን። ሓፈሻዊ ከምዚ ክብሎ ዝጸናሕኩ ንቕሓት ንኸተዕቢ እዩ። እቲ መዳያት ዝድህሰስ ግን ብዙሕ ጉዳያት እዩ። ኣብቲ ዕለታዊ ህይወትና ዘጋጥመና ነገራት፣ ወላዲ ስለ ዝኾንኩ ኣነ እውን ዕድል ገይረ ከዓ ኣብ ከባቢየይ ኣዕሩኽተይ ብዙሓት ወለዲ እዮም ዘለውኒ፣ ደቂ ኣለውና። ብዙሕ ግዜ በቲ ኢልካ በቲ ትዘራረብ ኢኻ ብዛዕባ ደቅኻ። ሕጂ እዚ እንታይ ይጠቕመካ? ኣየናይ ዛዕባ ኢና ሞር ብዝያዳ ክነተኩረሉ ዝግብኣና ኣብ ዝብል ንኽመርጽ ዕድል ሂቡኒ ማለት ካብዚ ኩሉ መጽሓፍቲ ናይ ደገ ዘሎ ናይ እንግሊሽ ዘሎ ምስቲ ናትና ተመክሮ ሓዊስና ክንገብሮ ሕጂ ኣገዳሲ እዩ ዝበልኮ ብዙሕ ነገራት ኣብኡ ክድህስሶ ፈቲነ ኣለኹ ማለት እዩ። ከም ቀንዲ እቲ ዕማም ናይ ወላዲ እንታይ ይኸውን ዘለዎ፣ ከመይ ክሕዞ ዘለዎ፣ ምስ ደቅና ክንበሃሃል እንተ ደኣ ኮይንና፣ ክንላዘብ እንተ ደኣ ኮይንና ዝብል ዛዕባታት ተላዒሉ ኣሎ። ንደቅና ኖ ወይ ኣይፋል ክንብሎም እንተ ደኣ ኮይንና እንታይ ኢና ክንገብር ዘለና፣ ካብ ጸቕጢ መዘና እንታይ ክንገብር ንኽእል፣ ብዛዕባ ወልፍታት ተዘሪቡ ኣሎ። ጥቕስታት እውን ገይረ ኣለኹ መንጎ መንጎ ምስ ህቡባት ሰባት ወይ ክኢላታት ዝብልዎ እሞ ምስ መግለጺ እውን ክንገብሮ ፈቲና ኣለና። ንደቅና ከነዕብዮም እንከለና ዘጓንፈና ዕለታዊ ጉዳያት ኣብኡ ዝህልወና ኣረኣእያ ክድህስሶ ፈቲነ ኣለኹ። ሕጊ እውን ገለ ክፋል ሂብናዮ ኣለና። ምኽንያቱ ሕጊ ንደቅና ከነዕቢ እንከለና ሕጊ እውን ዝብሎ ነገራት ኣለዎ። ኤርትራ ዝፈረመትሎም ውዕላት ኣለዉ፣ ኣህጉራውያን ውዕላት ናይ ዩናይትድ ኔሽንስ ኣለዉ፣ ናይ ኣፍሪካን ዩኒየን ኣለዉ። እንተላይ ኣብ ሃገራዊ ቻርተር ናትና እውን ዝጥቀስ ሕግታት ኣሎ። እዚ ንቆልዓ ከይህሰን ብግቡእ ንኽዓብን ድርኺት ዝገብር ነገራት እዩ። እዚ ብምሉእ ሕጂ ምስ ጉዳይ ገንዘብ፣ ጉዳይ ዲሲፕሊን፣ ጉዳይ ወልፍታት ከም ዝብሎ ዝጸናሕኩ ክገብረሉ ፈቲነ ኣለኹ። ብዙሕ ዛዕባታት ግን ከምዚ ንሓንቲ ጉዳይ እዚኣ ከምዚኣ ተጋጢማትካስ ከምዚኣ ግበር ዝዓይነቱ ኣይኮነን። ንቕሓትካ ይዓቢ። ጉዳያት ክመፁ እንከለዉ መምስ ኩነታቶም እንታይ ክትገብር ከም ትኽእል ከብርኸልካ ዝኽእል ዓቕምኻ ዘዕቢ፣ ነቲ ኩነታት ናይ ምንባብ ዓቕምኻ፣ ነቲ ኩነታት ናይ ምርኣዩን ቁኑዕ ውሳነ ናይ ምውሳንን ኣብ ተግባር ናይ ምውዓሉን ዓቕምኻ ዘዕቢ ዝበልናዮ ትሕዝቶታት ኣብኡ ከስፍሮ ፈቲነ ኣለኹ ማለት እዩ። ብሕፅር ዝበለ ዘካየድካዮ ፃዕሪ ይመስል። እታ ቀዳመይቲ ክሰግራ ዘይደለኹ ነገር እንታይ እያ? ጌጋ ሓበሬታ ንኸይህሉ እዩ። ኣብዛ መፅሓፍ እዚኣ ጌጋ ሓበሬታ ወይ ንሰብ ዘጋጊ ዘይቁኑዕ ነገር ንኸይህልዋ ምፅዓር እያ ነይራ እታ ቀዳመይቲ ዝገበርኳ ማለት እዩ። ሕጂ ሳይንስ ስለ ዝኾነ፣ ስነ ፍልጠት እውን ስለ ዝኾነ፣ እቲ መፅሓፍቲ እውን ብብዙሕ ሪሰርች ዝመፀ፣ ብብዙሕ መፅናዕቲ ዝመፀ ስለ ዝኾነ፣ ኣነ ክወስዶ እንከለኹ፣ ኣነ ከንብቦ እንከለኹን ክዝርግሖን ክትርጉሞን ከወሃህዶ እንከለኹ ምስ ናትና ሕብረተሰብ ኣብ ኣበሃህላ ወይ ኣብ ኩርናዕ ኣተሓሕዛ ገለ ጌጋታት ክህልወኒ ይኽእል እዩ ካብ ዝብል ሓሳብ፣ እታ ጌጋ ንኸይትህሉ እያ ነይራ እታ ቀንዲ ፃዕሪ። ነዚኣ ሕጂ ንምውጋድ ኣርባዕተ ሞያውያን ከም ዝርእይዋ ገይረ ማለት እዩ። ብቐዳምነት ኣብ ሚኒስትሪ ዕዮን ማሕበራዊ ድሕነትን ጨንፈር ድሕነት ቆልዑን ስድራ ቤትን ዝብል ኣሎ፣ ብቐጥታ ዝምልከቶ ጨንፈር ማለት እዩ። ኣብኡ ክልተ ሰባት ሪኦማ፣ ዳይሬክተር ናይቲ ጨንፈር ኣቶ ተስፉ ሰሎሞን፣ ወዲ ሰሎሞን፣ ከምኡውን ምሁር ስነ ሕብረተሰብ ዲያቆን መርሃዊ ዘሚካኤል ሪኦማ ነታ መፅሓፍ ብምልእታ ካብ መጀመርታ ስጋብ መወዳእታ። ክህቦም ከለኹ ንዕኦም ግዜ ነበሮምን፣ ስራሕ ነይርዎም፣ መገሻታት ገለ ነይርዎም። ስለዚ ኣዋርሕ ክሕዝዋ ምዃኖም ነጊሮምኒ ማለት እዩ። ሕጂ ክነርክበላ ኣይንኽእልን ኢና፣ ክልተ ሰለስተ ወርሒ ክትጸንሕ እያ ኢሎም። ግን ኣነ ዓቕሊ ክገብር ፈቲነ ማለት እዩ። ምኽንያቱ እሶም ከይረኣይዋን እሶም ጽቡቕ ኣላ ከይበልዋን ክዝርግሓ ኣይደለኹን። ንሰብ ከተጋጊ ትኽእል ኢኻ፣ ክትመልሶ ስለ ዘይትኽእል ምስ ተዘርግሐት ሓንሳብ ከዓ። ስለዚ እቲ ጻዕሪ ኣብኡ ነይሩ። ብዘይካዚ ናይ ሳይኮሎጂ መምህር፣ መምህር ጳውሎስ ዘካርያስ ኣብ ኮሌጅ ዓዲ ቀይሕ ምኩር ናይ ሳይኮሎጂ መምህር እዩ። ንሱ እውን ከም ዝሪኣ ገይረ ማለት እዩ። ብዘይካዚ ኣብ ሚኒስትሪ ጥዕና ንወለዲ ኣስተምህሮታት ዝህብ ኪላ ኣእምራዊ ጥዕና ኣቶ ሰሎሞን ነማርያም ከዓ ክሪኣ ገይረ ማለት እዩ። ስለዚ ኣርባዕተ ሞያውያን ሪኦማ ርእቶታት ሂቦምላ፣ ነቲ ርእቶታት ኣብ ግምት የእትየ፣ እንደገና ርኤ እቲ ክርአ ዝግብኦ ከውፃ ፈቲነ ማለት እዩ። እቲ ካልእ ክገብሮ ዝፈተንኩ ኣብ ቋንቋ እዩ። መጀመርታ ክትፀሓፍ ከላ እዚኣ እቲ ብዝሓ ዳርጋ ዕፅፊ በፂሓ ነይራ፣ ነዋሕ እያ ነይራ። ድሓር ግን እንታይ ኢለ፣ ነቲ ሰብ ከንብባ እንከሎ ቅርጥው ክትብለሉ ንእስ ኢላ ውሕድ ክትብል፣ ግን ከዓ እቲ ትሕዝቶ ከም ዘለዎ ኮይኑ፣ እቲ ትሕዝቶ ክጎድል የብሉን፣ እቲ ሓሳባት ኣብኡ ዘሎ ክጎድል የብሉን። ሕጂ ንስፍሕ ዝበለ ነገር ኣቐርጥው ከተብሎ ከለኻ ዝያዳ ፃዕሪ እዩ ዘድልየካ። ስለዚ እዚኣ ፃዕሪ ነይርዋ። ኣብቲ ቋንቋ እውን ኣብቲ ሌይኣውት ፅቡቅ ጌራ ክትከውን ስለ ዘለዋ፣ ዓርከይ መስፍን ገብረ ህይወት እዩ ሌይኣውት ገይርዋ። ፅቡቅ ንክትንበብ ብዝኽእል መንገዲ፣ ንሰብ ፍኹስ ብዝትብለሉ መንገዲ ፅቡቅ ገይሩ ሰሪሕዋ፣ ርእይዋ ማለት እዩ። ቃላት እውን ኣሪምዋ ማለት እዩ። መስፍን በብሓደ እተን ናይ ቃላት ጌጋታት ከይህሉ ተገዲሱ ርእይዋ። መርሃዊ እውን ካብ ሚኒስትሪ ዕዮ ትሕዝቶ ጥራሕ ዘይኮነ ኣብቲ ቋንቋ እውን ርእይቶታት ሂቡና ማለት እዩ። ሰባት ከም ዝርእይዋ ምግባር ነይርዎ ማለት እዩ። እቲ ዝያዳ ንክትፅብቕ ማለት እዩ። ኣብቲ ኣርእስቲ ምምራፅ፣ ኣብ ሌይኣውት፣ ኣብ ካቨር ዲዛይን ብዙሓት ሰባት ተሳቲፎም ማለት እዩ። ኤርምያስ ሰሎሞን ኣብ ኣርእስቲ ምምራፅን ካቨርን ነይሩ፣ ከማል ዲኖ ኣብ ካቨር ነይሩ። ብዙሕ ኣብነታት ኣለዉ ኣብዚ መፅሓፍ። መጀመርታ ምስ ረኣየታ በዓልቲ ቤተይ ዓወት ናታ ርእይቶ እዩ ነይሩ። ኣብነታት ተተብዝሓላስ ፅቡቅ ድብል ነይሩ። ንሱ ከዓ ብዙሕ ኣብነታት ንኸእትወላ እውን ፅዒረ። ሕጂ ክትንበብ እንከላ እዛ መፅሓፍ ልዝብ ኢሉ እቲ ቋንቋ ደየሸግረካ፣ ብቐሊሉ ዝርድኦ፣ ሕፅር ሕፅር ዝበለ ቃላት፣ ሰብ ኣንቢቡ ንድሕሪት ምልስ ኢሉ እንታይ ድብል ዘሎ ኢሉ ከይተሸገረ ፍኹስ ኢሉ ንኸንብባ ምጭውጭው ዝበለት ክትከውን ፅዒርና ኣላ ማለት እዩ። ክሪኣ ከለኹ ኣነ ነዛ መፅሓፍ ኩሉ እቲ ኣነ ክገብሮ ዝኽእል ፃዕሪ ገይረላ እየ። ብዙሓት ከም ዘንበብዋ ተዛሪብካ ኣለኻ። ስለዚ ብዙሓት ዝባረኽዋ መፅሓፍ እያ ክንብል ኢና ማለት እዩ። ንገለ ካብቲ ዘልዓልካዮ ዛዕባታት ክንድህስስ እሞ ድሕሪኡ ኣብዞም ተዓዘብቲ ክንከይድ ኢና። እንታይ ዝብል ኣቕሪብካ ኣለኻ? ብዛዕባ ድልየት ደቅና ምፍላጥ ኢልካ ኣለኻ። ክሳብ ክንደይ እዩ ኣገዳስነቱ ድልየት ደቅና ምፍላጥ? ፈሊጥና ከሞ እስኪ እዚ ኣብራህ እያ። እዋ፣ ልክዕ ኣለኺ። ሕጂ እቶም ክኢላታት እንታይ እዮም ዝብሉ? ብብዙሕ መንገዲ ይግለጽ እንድያ፣ ብዙሕ ጽሑፋት ክትሪኦ ከለኻ፣ ዋላ እንተላይ ኣብ ኢንተርቪዋት፣ ብዙሕ ኢንተርቪው ርእያ፣ ቃለ መሕትት ናይ ሞያውያን ማለት እዩ። ብዝከኣለኒ መጠን ብዘይካ መጽሓፍቲ እውን ካልእ ኣርቲክላት ተንብብ ኢኻ፣ ንኣሽቱ ነገራት ከተንብብ ትፍትን ኢኻ። ሕጂ ጠቕሊልካ ክትሪኦ ከለኻ ኣብ ሓንጎል ደቅና ዘሎ፣ ካብ ህፃንነቶም ዘሎ፣ ምናልባት ብቓላቶም ዘይገልፅዎ ሕቶታት ኣለዎም ውሽጦም። ሓደ ሓደ ካብቲ ሕቶታት እንታይ እዩ? ኣነ መን እየ ዝብል እዩ። ብቓላት ኣይገልፅዎን፣ ግን መን እየ ኣነ? ኣብዛ ዓለም ከ እንታይ ቦታ ዘለኒ ንዓይ ዝብል ሕቶ ከም ዘለዎም። ሕጂ ኩሉ ግዜ ነዚ ክምልስዎ እዮም ድፍትኑ ኣብቲ መስርሕ ናይ ህይወት። ከም ወላዲ መጠን ሕጂ ድሌታት ናይ ደቅኻ ምፍላጥ ኣዝዩ ኣገዳሲ እዩ። መብዝሕትኡ ወላዲ ናይ ደቁ ጽቡቕ ነገራት ስለ ዝደሊ፣ እቲ ናይ ደቁ ጽቡቕ ነገራት ከኣ እቲ ንሱ ጽቡቕ ዝብሎ እዩ ኣብ ደቁ ክትግበር ዝደልዮ። ብኡ ምኽንያት ኢና ብዙሓት ወለዲ ንደቅና ከምዚ ክኸውን ኣለዎ፣ ኣብ ከምዚ ደረጃ ከምዚ ክመሃር ኣለዎ፣ ክሳብ ደፊእኻ እውን ንመን ክምርዖ ከም ዘለዎ ገለ ናይ ምውሳን ኣለና ተንደንሲ። ካብ ንእስነቶም ከዓ ይጅምር እዚ፣ ብፍላጥ ይኹን ብዘይፍላጥ፣ ብፅቡቕ ሓሲብካ ትገብሮ እዩ። እዚ ምስ ምንታይ ይጋራጨዎም እዩ ሕጂ ነቶም ቆልዑ? እቲ ድሌታቶም፣ እቲ እሶም ክኾንዎ ዝደልዩ፣ እቲ ክዓብሉ ዝደልዩ፣ ከድምዕሉ ዝኽእሉ፣ ተበሪህዎም፣ ተፈሲህዎም ክገብርዎ ዝደልዩ ነገራት ኣብ ውሽጦም ኣለዎም። ብዝተፈላለየ መንገዲ፣ ብተፈጥሮ ክትብሎ ትኽእል፣ እቶም ሞያውያን ዝያዳ ይገልፅዎ፣ በቲ ከባቢኦም ተፀልዮም ብዝኾነ መንገዲ ኣለዉ ውሽጢ ዝድርኾም ነገራት። ነዚ ምፍላጥ ነቲ ወላዲ ሕጂ ኣዝዩ ሓጋዚ እዩ። ከም ወላዲ እቲ ንስኻ ትደልዮ ኣብ ልዕሊ እቲ ቆልዓ ፀቕጢ ጌርካ በቲ ንስኻ ትደልዮ ጥራሕ ንክኸይድ ኣብ ክንዲ ምድራኽ፣ ነቲ ናቱ ድሌታት ርኢኻ ከተሳስዮ ጎኒ ጎኑ ክትከይድ፣ ንስኻ ብላዕሊ ኮይንካ ፀቒጥካ ኣብ ክንዲ ትኸይድ፣ ንሱ ኣብ ዝገብሮ ጉዕዞ ንምኻድ ይሕግዘካ ማለት እዩ። እዚ እንተ ደኣ ደይገበርካዮ፣ ኩሉ ግዜ ኣብ ውሽጢ ልቦም፣ ኣብ ውሽጦም ሕቶታት ኣለዎም፣ ፀቕጢ ኣለዎም፣ እቲ ድላዮም ስለ ደይረኽቦ። ብዙሕ ኣብነታት ኣብዚ ኣምፅየ ኣለኹ። ንኣብነት ሓደ ስደተኛ ኣሎ፣ ኣብታ መፅሓፍ እውን ተጠቒሱ ኣሎ። ንደገ ምስ ከደ፣ ንሱ ስደተኛ ስለ ዝኾነ ብዙሕ ፃዕሪ ገይሩ፣ ሓደ ይወዱ፣ በዓልቲ ቤት የላን፣ ተማዊቱ ተማዊቱ የዕብይዎ ነዚ ወዲ፣ ለይትን መዓልትን እናሰርሐ። መወዳእቱ እቲ ቆልዓ ኣብ ትምህርቲ ምስ በፅሐ፣ ኮሌጅ ክኣቱ እንከሎ ሙዚቃ ከፅንዕ ደልዩ። ኣቦኡ ፈፂሙ ክቕበሎ ኣይከኣለን። እዚ ሕጂ እቲ ቆልዓ ድሌቱ ከምኡ እዩ፣ ሙዚቀኛ ምዃን እዩ። እቲ ኣቦኡ ግን ኣይዋፅን እዩ፣ እዚ ንህይወትካ ዝጠቅም ኣይኮነን፣ ንግዲ ከተፅንዕ ኣለካ። ኣብዚ ተገራጭዮም። ድሓር ኣብ ምንታይ በፂሑ እቲ ኣቦ? ክሳብ ወደይ ኣይኮንካን፣ ናይ ትምህርቲ ይከፍለልካን እየ ክሳብ ምባል በፂሑ። እቲ ቆልዓ ናይ ኣቦኡ ድሌት ከም ምዃኑ ምስ ፈለጠ፣ እቲ ወዱ ገዲፎ እቲ ናይ ሙዚቃ ድሌቱ ናብ ንግዲ ኣትዩ። ትምህርቲ ናይ ንግዲ ንፉዕ ከዓ ስለ ዝነበረ ኣብ ትምህርቲ ተዓዊቱ፣ ስራሕ ሒዙ ህይወቱ ይመርሕ። ኩሉ ግዜ ግን ይሓቀዩ ሕጂ ከም ተበደለ ድሕሪ ነዊሕ ዓመታት፣ ድሕሪ ነዊሕ ዓመታት ኩሉ ግዜ ይመላለሰካ እዩ፣ ይመላለሰካ እዩ ማለት እዩ። ሕጂ ንደቅና ብዝከኣል መጠን እቲ ዝደልይዎ ነገር ንክረኽቡ፣ እቲ ዝደልይዎ ነገር ንክሰርሑ፣ ናብቲ ዝደልይዎ ነገር ንክኸዱ፣ እቲ ብውሽጦም ዘሎ ዓቕምን ሓይልን ንክጥቀምሉ ድርኺት ክንፈጥርን ነዚ ከነለልይን ይፅቡቅ። ከም ዝኾነ ስራሕ ማለት እዩ። ሓደ ሰብ ገለ ክኢላታት ዝጠቐስዎ ነገር ኣሎ። ሓደ ሰብ ዘድልዮ ስራሕ ሓደ ናቱ ዓቕሚ ምፍላጥ እዩ። ናቱ ብውሽጡ ዝደልዮ፣ ናቱ ወኒ ኣብ ውሽጡ ኮይኑስ ኣነስ ከምዚ ክኾን ኣለኒ፣ ከምዚ ክገብር ኣለኒ፣ ከምዚ ክሰርሕ ኣለኒ ትብሎ፣ ኩላህና ንብሎ ማለት እዩ። ጎኒ ጎና ትኸይድ ሕጂ ባይታ እያ። ነቲ ንስኻ ትደልዮ ነገር፣ ነቲ ንስኻ ዓቕሚ ትብሎ፣ ነቲ ከድምዓሉ ትብሎ ነገር ባይታ ትረክብ ዶ መፅያ። እዚአን ክልቲአን እንተ ደኣ ተጣሚረን ኣድማዒ ትኸውን፣ ዝያዳ ኣድማዒ ትኸውን ማለት እዩ። ምናልባት ሳልሰይቲ ክትሕወስ ትኽእል ምሳኻ፣ እቲ ናትካ ድሌት ፈሊጥካ ኣለኻ፣ ዓቕምኻ ፈሊጥካ ኣለኻ፣ ኣበይ ከም ተድምዕ፣ ደስ ኢልካ ትገብሮ ነገር ፈሊጥካ ኣለኻ፣ ንዕኡ ድኸውን ባይታ ከዓ ተፈጢሩልካ ኣሎ። እዚ ክልቲኡ ተሓዋዊሱ ገንዘብ ተረኺብካ ኣሎ ከዓ ዝበለፀ ኸውን ማለት እዩ። ህይወትካ ትመርሓሉ ትኽእል መንገዲ ማለት እዩ። ኣብ ቆልዑ ከዓ ከምኡ እዩ። ስለዚ ኣብ ውሽጦም ነገራት ስለ ዘለዎም ነዚ ከነንብብ ኣብ ክንዲ ንሕና እቲ ንሕና ፅቡቕ ንብሎ፣ እቲ ንሕና ከምዚ ኢኻ ክትከውን ዘለካ ዝብል ነገር ኣብ ክንዲ ምግባር ብዙሕ ኣብነታት እዩ ዝጥቀስ። ኣብዚ ቀረባ እዋን ዜና ነይሩ፣ ኣብ ማዕከናት ዜና ተዘርግሐ ነይሩ። ኣንቶኒ ሆፕኪንስ ዝበሃል ተዋሳኢ ናይ ኣሜሪካ እዩ። ክልተ ግዜ ኦስካር ዝወሰደ እዩ። ዝቐረባ እዋን ወርሒ ገይራ ከማን እንተኾነት። እሱ ሕጂ ኣብ 88 ዓመቱ ኣልበም ኮምፖዝ ገይሩ። ሕጂ ተዋሳኢ እኮ፣ ተዋሳኢ ናይ ሆሊውድ እዩ። ካብቶም ፍሉጣት ኩላህና ንፈልጦ ኢና፣ ብዙሕ ፊልምታት ዝሰርሐ እዩ። ክልተ ግዜ ኦስካር ዝወሰደ እዩ። ብተዋሳኢ እዩ እዚ ግን ሕጂ ናብ ሙዚቃ ከይዱስ ኮምፖዝ ገይሩስ ሓንቲ ኣልበም ዘርጊሑ ኣሎ። እንታይ ኢሉ ሕጂ ኣብቲ ኢንተርቪው እሱ፣ ናይ ኩሉ ግዜ ድሌተይ ዝነበረስ ሙዚቀኛ ምዃን እዩ። ሕጂ ኣይገድፈካን እዩ ማለት እዩ። ሕጂ ንደቅና ገና ኣብቲ ንኣሽቱ ከለዉ በቲ ናቶም ድሌት ክንመርሖምን፣ ናብቲ ናቶም ድሌት ብዝከኣልና መጠን ባይታ ዕድል ክንፈጥረሎምን እንተ ደኣ ክኢልና ዝያዳ ኣድማዒ ትኸውን ኢኻ ማለት እዩ። ስለዚ ንደቅና ከምኡ ክንገብር ከም ዘለና ኣብ ኩሉ መፅሓፍቲ ዳርጋ ኢኻ ትረኽቦ። ምናልባት ሰብ ከንብባ ኣነ ፅቡቅ ሳጀስሽን ኮይኑ ዝስማዓኒ፣ እዚ Raising Girls in the 21st Century Boys ከዓ Sons and Girls ትብል ኣላ መፅሓፍቲ፣ ክልተ መፅሓፍቲ ኣለዋ በበይኖም እየን። ፅቡቅ ጌራ ብዛዕባ እዚ ትገልፀልካ፣ ፅሙቅ ከብሎ ፈቲነ ኣለኹ ኣነ ኣብቲ መፅሓፍ። ሕጂ እንታይ ኩሉ ግዜ ድሌታት ናይ ቆልዑ ንስምዓዮም ክንብል እንከለና ነቲ ድሌታቶም ፅቡቅ ጌርና ክንፈልጦ፣ ባይታ ከነጣጥሓሎም፣ እቲ ንሕና ፅቡቅ ዝበልናዮ ጥራሕ ኣብ ክንዲ ኣብርኦም ኣይንስርፆ እያ እታ መልእኽቲ ማለት እዩ። መፅሓፍ ዝደረሰ ቆልዓ ነይሩ ሓደ ግዜ። ሕጂ እሞ ከዓ ናይ በይኑ ወርክሾፕ ገይሮምሉ፣ ኣቦ ኣደ ሓደ ዓይነት ርእይቶ ኣለዎ። ንሱ ናቱ ድሌት ከተሳስዮ ምኽኣል ዓብዪ ነገር እዩ። ምኽንያቱ እንታይ ክኸውን ዝኽእል፣ ኣበየናይ ሞያ እዩ ከድህብ ዝደሊ፣ ኣየናይ ሞያ እዩ ኸ ዝያዳ ፅቡቕ ክትፈልጦ ኣሸጋሪ እዩ፣ ካብ ሰብ ናብ ሰብ ስለ ዝፈላለ። ምናልባት ኩነታት ስለ ዘይከኣልካ፣ ዕድል ስለ ዘይተረኽበ ዘይከተማልኦ ትኽእል ኢኻ። በቲ ሓደ ወገን ከዓኒ ገሊኡ ግዜ እውን ተማሂርካ፣ ፅዒርካ፣ ኣንቢብካ፣ ፍልጠት ደሊብካ ኣብቲ ናትካ ዘይኮነ ነገር እውን ኣይተድምዕን ኢኻ ማለት ኣይኮነን። ከተድምዕ ትኽእል ኢኻ፣ ብዙሕ ነገር ደረጃ እውን ክትበፅሕ ትኽእል ኢኻ። ግን ኣብ ዓለም ብዙሕ ሞያ እዩ ዘሎ። እዚኦም ኢንተርናሽናል ሌበር ኦርጋናይዜሽን ዝበሃሉ ኣለዉ ኣብ ውድብ ሕቡራት ሃገራት። ክንደይ ሞያታት ኣሎ ኢልካ ኣብቲ እንተ ደኣ ፈቲሽካ ኣብቲ ኢንተርነት፣ ኣብ ዓለም ዳርጋ 13,000 ዝኸውን ሞያ እዩ ዘሎ። እዚ 13,000 ሞያታት ከዓ የድሊ እዩ። ሕጂ ኣበይ እዩ ወድኻ ወይ ጓልካ እንታይ እያ ክትከውን ትደልያ ዘለኻ? ካብዚ ኩሉ ንሳ እንታይ እያ ትደሊ ዘላ ምፍላጥ ይሕግዘካ ማለት እዩ። ኣብ ክንዲ ገለ ውሕዳት ነገራት ጌርካ ብዝከኣለካ መጠን እቲ ባይታ ክተጣጥሓሎምን ውሽጦም ክትሰምዕን ፅቡቕ እዩ ማለት እዩ። እቲ ሞያ ከዓ ሕጂ ከዓ እናተራቐቐ ነዘን 13,000 ሞያታት ኣድቂቖም ክመቕልዎን ከለዉ ኣብ ውሽጠንሲ ንኡስ ሞያታት ኣሎ። ከም ሞያ ከዓ ድውሰድ ማለት እዩ። ስጋብ 40,000 እዩ ድበፅሕ። ሓንቲ ነገር ምስ መፀትሲ ንዓኻ ትመቓቕላ። ሕጂ ኣዝዩ ኣዝዩ ብዙሕ ሞያ ስለ ዘሎ ኣብቲ ሞያኦም ክትደፍእ እንከለኻ፣ ኣብቲ ንሶም ዝድርኾም ነገር ክትደፍእ እንከለኻ ብዝከኣል መጠን ሓጋዚ እዩ ማለት እዩ። እወ፣ ንሕና ኣብታ ገዛ ንሪኦም በኣ ንስእሎም፣ ደቅና ግን ልዕሌና ኣፍልጦ ከም ዘለዎም እዚኣ ኢና ክንግንዘብ። ክህልዎም ይኽእል እዩ። እወ፣ ብዙሕ ነገር ክሕግዙኻ ይኽእሉ እዮም። እቲ ተንደንሲ ናቶም ሲ ክትፈልጦ ኣለካ እታ ነጥቢ። እሞ ርእይቶ ዘለዎ። መጀመርያ ፒተር፣ እንኳዕ ሓጎሰካ። ኣገዳሲ መፅሓፍ ኢኻ ደሪስካና ዘለኻ። ምኽንያቱ ዕዉት ስድራ ቤት ዕዉት ሃገር ከዓ ስለ ዝፈጥር፣ ብደረጃ ሓደ ዕዉት ዝኾነ ስድራ ቤት ከዓ ዕዉታት ዜጋታት ከፍሪ ስለ ዘለዎ። ብዝኾነ እዛ መፅሓፍ እዚኣ ኣነ እውን ብዙሕ ግዜ ኣንቢበያ እንድየ። ኣብዚኣ ርእሲ እዚኣ ብቐጥታ ክኣቱ ግን ድሌት ናይ ደቅና ሲ ክንሰምዖም ኣለና። ምናልባት ናብ ካልእ ከይተምርሕ፣ ንሕና ኸ ከም ወለዲ መጠን ብዙሕ ተምሂርና ኢና፣ ብዙሕ ስሒትና ኢና። ካብ ስሕተታትና ክንምሃር፣ ቁሩብ ክምሕሩና ጥራሕ እዮም ዘለዎም ደቅና። ኣብዛ ትብላ ዘለኻ ሲ ክመርሑና ጥራሕ እዮም ዘለዎም፣ ክንሰምዖም ጥራሕ እዩ ዘለና። ካብ ተመክሮና ተበጊስና ኸ ናይ ኣልያ ታራ ክንፃወት፣ ንኣብነት ሓደ ወድኻ ኣብ ኮሌጅ ኣትዩ ኣየናይ ዓውደ ትምህርቲ ክመርፅ ከም ዘለዎ ብድሌቱ ጥራሕ ድዩ ክኸይድ ዘለዎ? እቲ ዕድላት ዘሎ ባይታታት ኣብ ምእንፋት ከስ ቁሩብ ክስታይ ክትህልዋ ኣይትኽእልን እያ ትብል ሕቶ ቁሩብ ምስ ኣብርህ ተተብላ። ስለዚስ ከመይ እየን ቁሩብ እዚኣ ሲ ክተብርሃ ተትኽእል ሲ ሓጋዝ ምኾን ነይራ። ካልእ ርእይቶታት ኣለኒ፣ ካልኦት ዕድል ክህብ ክሓልፋ። ፒተር፣ ፍረቲ ናይ ነዊሕ ጻዕርኻን ድኻምካን ብልሕኻን ከኣ ከምዚ ዓይነት ፍርያት ምርኣይና እንቋዕ ሓጎሰና፣ ብዓቢኡ እንቋዕ ሓጎሰካ ንዓኻን ንበዓልቲ ቤትካን፣ ምኽንያቱ በዓልቲ ቤትካ ኣካል ናይቲ ጻዕሪ ስለ ዝነበረት ምስ ምሉኣት ስድራ ቤትካ። ናይ ብሓቂ ነብሲ ወከፍና ብውላድና ክንኮርዕ፣ ብውላድና ክንሕበን፣ ውላድና ከምቲ ንደልዮ ዕዉት ኮይኑ ክወጸልና ዘይደሊ ሰብ ኣሎ ኣይብልን እየ። ኩሉ ጻዕሩ፣ ባህጉ፣ ትምኒቱ፣ ድኻሙ፣ ጸግኡ ንደቁ ክሳዕ ዝኾነ። ውላዱ እዩ መተካእትኡ፣ ውላዱ እዩ መርኣይኡ። ኣብዚ ሕጂ እቲ ወላዲ በቲ ንሱ ዝመስሎ፣ በቲ ክኾኖ ዝደልዮ፣ ቁኑዕ ኢሉ ከኣ ዝኣምነሉ እዩ ንውላዱ ዝኣልን ዝምልምልን ዝኹስኩስን። ኣብ ብዙሕ መዳይ ግን ብቑዕ ክኾነልካ እናደለኻዮ፣ እቲ ንስኻ ትደልዮ ኣካይዳ ወይ ንስኻ ትህቦ መምርሕን ክኾነልካ ትደልዮን በንጻር እቲ ዓወት ኮይኑ ትሪኦ። እዚ ሕጂ ርቕቕ ዝበለ ኣካይዳ ዘይምህላው እዩ። ኣብ ኣርእስቲ ናይዛ መጽሓፍ ክንሪኦ ከለና፣ ጥበብ ኣተዓባብያ ደቅና። ሕጂ እታ ጥበብ ጥራሕ ተወሲድካያ ርቀት እያ። ናትካ ሓይሊ ወይ ናይ ብሓቂ ብቕዓትካ ተረጋግጸላ ርቕቕ ኢልካ ትኸደላ እያ እሞ፣ ኣብዚ ረቂቕ ኣካይዳ እዚ ገሊጽካዮ ዘለኻ፣ ተንቲንካዮ ዘለኻ ዓቢ ነገር እዩ። ኣነ ሕጂ ካብ ድሌታት ደቅና ምሉእ ብምሉእ ድሌታቶም ከነተግብር ምናልባት ከምዚ ልኡል ዝበሎ ኣብ ገሊኡ ድሌታቶም ምስ መጻኢኦም ምስ ክውንነቶም እውን ዘይከይድ ክኸውን ስለ ዝኽእል ድሌታቶም ብግቡእ ምስማዕ ሓንቲ ካብተን ዝመሰጠትኒ ኣብዚኣ ዘላ ሕጂ ምስ ደቅኻ ቅኑዕ ኣበሃህላታት ወይ ቅኑዕ እሂን ምሂን ክህልወካ እሞ ዝበዝሕ ግዜ ካብ ምዝራብ ንዕኦም ምስማዕ ከተማእዝኖም እንተኾንካ እውን ክትሰምዖም ስለ ዘለካ ክትፈልጦም ስለ ዘለካ ድሌታቶም ብንጹር ከተለሊ ስለ ዘለካ ኣብ ብዙሕ መዳይ ብጥበብ ዘለዎ መንገዲ ደቅና ንኸነዕቢ ነቶም ደቅና ክንገብሮ ዘለና ዘይገበርናዮ ከዓ ምልስ ኢልና ብኻባ ዘይገበርናዮ ብኻባ ጌርናዮ ዘብል ቢልካ ኣለኻ እሞ ናይ ብሓቂ ደስ ዘብል ንብዙሓት ወለዲ ኣዝዩ ስጡም ዝኾነ ውህደት ምስ ደቆም ከም ዝህሉ ዝገብር ኣተኣላልያ እዩ። መሰረታዊ እዩ እቲ ድሌት ደቅና ክንፈልጥ እሶም ዝደልይዎ ክንጽግን ጥራሕ ምኽኣል ዓብዪ እዩ ይብል። ኣብቲ ሰፊሕ ክስታይ ከይኣተና ማለት እዩ። ብድሕሪኡ ከመይ ክንከይድ ከም ዘለና ከዓ ብዓብዩ ክንዛረብ ማለት እዩ። የቐንየለይ። ሕጂ እታ ነጥቢ እንታይ እያ? ንደቅና እንታይ ይደልዩ ምፍላጥ ማለት ውሽጦም ንኽፈልጥዎ ንሶም ሓይሎም ንኽፈልጡ ድርኺት ምግባር ንዑ ባይታ ምጥጣሕ እያ እታ ነጥቢ። ኩሉ ግዜ ከም ወላዲ መጠን ክስገር ደይብሉ መስመራት ኣሎ። መምስ ዕድሚኦም ዝኸይድ ህፃን እንከሎ ቆልዓ እንከሎ ትፈቕደሉ ነገራትን ዘይትፈቕደሉን እናዓበየ ክኸይድ ከሎ ከዓ ምስኡ ድኸይድ ኣሎ። ንኣብነት ክስገር ደይክእል ነገራት ድሕነት ኣሎ። ንኣብነት ሓደጋ ዘፍጥር ንነብሶም ኣብ ህይወቶም ኣብ ገለ ሓንቲ ኣብነት ኣብ እቲ መፅሓፍ እውን ጠቒሰያ ዘለኹ ቆልዓ ውላድካስ ንፅርግያ ሒዝካዮ እንተ ደኣ ትኸይድ ኣለኻ ካብ ኢድካ ፈንጢጉ ናብቲ ፅርግያ ክኸይድ እየ ኢሉ እንተ ደኣ ድሌቱ ኮይኑ ይኸይድ ኣሎስ ስኢልካ ክትፈቕደሉ ይትኽእልን ኢኻ። ሕጂ ሓደጋ ዘፍጥር ነገራት ኣብ ድሕነቶም ዋጋ ዕዳጋ ዘይኣቱ ነገራት ብመንፅር እቲ ዕድሚኦም እቲ ንስኻ እትገብሮ ደረት ክህልወካ ኣለዎ። ክስገር ዘይብሉ ነገራት ኣሎ። ብፍላይ ንህይወቶም ኣብ ሓደጋን ድሕነቶምን ገለን ኣብ ግምት ከተእቱ እንከለኻ ማለት እዩ። ውሽጦም ንኽሰምዑ ክንብል እንከለና ግን ኣይነማኽሮምን ኢና፣ ርእይቶ ኣይንህቦምን ኢና፣ ኣይነማእዝኖምን ኢና ማለት ኣይኮነን። ኩሉ ግዜ እታ ነጥቢ ደጋጊሙ ዳርጋ ኣብ ኩለን መፅሓፍቲ ትረኽባ ግን ነጥቢ እንታይ እያ? ብውሽጥኻ እናሓሰብካ ንስኻ ከምዚ ክኸውን ኣለዎ ኢልካ ድሮ ወሲንካ፣ ንስኻ ኢኻ ትውስን ዘለኻ። ወሲንካ ድሮ ነቲ ወድኻ ክትኣልዮ እንተ ደኣ ፈቲንካ፣ ነቲ ውላድካ እንተ ደኣ ክትኣልዮ ፈቲንካ ብኸምኡስ ናትካ ድሌት ኢኻ ተተግብር ዘለኻ እምበር ናቱ ድሌት ኣይኮነን። ናቱ ድሌት ስለ ዘይኮነ ኸዓ ኣድማዕነቱ እናነከየ ይኸይድ እያ እታ ነጥቢ። ስለዚ ገሊ ግዜ ኣሎ ከምዚ ዝጎራሕና ኮይኑ ዝስማዓና እሞ ነቲ ናትና ድሌት ነቲ ናቶም ድሌት ከም ዝመስሎም ጌርካ ከተሽክዖም ትፍትን ኢኻ። ፅቡቕ ኣይኮነን። ናይ ብሓቂ እንታይ እዮም ዝደልዩ ዘለዉ? ብኸምኡ ከም ዝደበሳይ ክብሎ ዝፀንሐ ኸዓ እዚ ኸዓ ብምብሃል እቲ ኣገባባት ገለፍቲ ዝርዝር ኣሎ ኣብቲ መፅሓፍቲ። ሓደ ካብኡ እንታይ እዩ? እቲ ምስምዖም ማለት እዩ። ምብህሃል፣ ምዝርራብ ሜላታት ይጠቕመካ እዩ እዚ ማለት እዩ። ግን ርእይቶ ኣይትሃብ፣ ድላዮም ይግበሩ፣ ይጋገዩ፣ እቲ ጌጋ ሓደገኛ ዝኾን ጌጋ ይግበሩ ገለ ማለት ኣይኮነን። ንክጋገዩ ዕድል ክንህቦም ኣለና። ኣብ ዝተፈላለየ መዳያት ሰባት በብንእስነቶም በብቲ ዓቕሞም እናተጋገዩ ካብኡ እናተማሃሩ እናተማሃሩ ስለ ዝኸዱ ንኩሉ ነገር ንሕና ጥራሕ ክንፈትሖን ንሕና ጥራሕ ውሳነታት ክንገብረሎምን ግን የብልናን። ስለዚ ኩሉ ግዜ ናቶም ድሌት ንስምዓዮ ክንብል እንከለና ናይ ብሓቂ ናቶምሲ እንታይ እዩ ክንፈልጦ፣ ናትና ኣብ ውሽጥና ዘሎ እዚኣ ክኸውን ኣለዎ ትብላ ነገር ናብኡ ኢምፖዝ ንክትገብራ ብዘይ ምሕሳብ ክትከውን ኣለዋ እያ እታ ነጥቢ እምበር ናብ ሓደገኛ ነገር እናኸዱ ሱቕ ክትብል ኣለካ ማለት ኣይኮነን። በብደረጆም ደረትን ምክልኻልን ክትገብረሎም ኣለካ። መጀመርያ እዚኣ መፅሓፍ ክሪኣ ከለኹ ክገርመኩም ካብቲ ኩሉ ዘንበብክዎ ብዘይ ምቁራፅ ኣብ ውሽጢ ክልተ መዓልቲ እየ ወዲአያ ኣነ። ምኽንያቱ ክሳብ ሰዓት 2 ለይቲ እውን የንብባ ነይረ። እንታይ ልዕሊ ኩሉ እቲ ዝመሰጠኒ ኣቀራርባ፣ ኣብኡ ዝተጠቕመሉ ቃላት፣ ዋላ ንሕናስ ኣነስ ክትርጉም ይፍትን እየ እሞ፣ ግን እንታይ ይኸውን ከምዚ ሕክምናዊ ቃላት የእትወሉ ማለት እዩ። ይኸብደኒ ንህዝቢ ከተቕርቦሲ ብቐሊሉ ነቲ ሕብረተሰብ ክርድኦ ብዝኽእል ይኸብደኒ ነይሩ። ኣብዚ ግን እቲ ተጠቒሙሎ ዘሎ ቃላት ብቐሊሉ ንዝኾነ ወላዲ ክርድኦ ዝኽእል እዩ ማለት እዩ። ሕጂ ምናልባት ኣብዛ ናይ ድልየታት ናይ ቆልዑ ጠቒስዋ እዩ እታ መልሲ። እንታይ እዩ ዝብለና ኩሉ ግዜ ድልየታቶም ንስምዓዮም ክብል ከሎ ብዓብዩ ዋ ናብ ወልፊ ክኸይድ ከሎ ወይ ናብ ሓደጋ ክኸይድ ከሎ ከዓ ንስምዓዮ ይኺድ ማለት ኣይኮነን። ከምዚ ጴጥሮስ እውን ባዕሉ ገሊፅዎ። ግን ኩሉ ግዜ እንታይ ኣሎ፣ ቆልዓ ስእሊ እዩ ዝወስድ ኣብ ውሽጡ። ዝኾነ ነገር ባህሪ ድዩ ስምዒት ድዩ ከም ስእሊ እዩ ዝወስዶ። ከተግብሮ ከሎ ከዓ ብቐጥታ ንዕኡ ዝመሳሰል እውን ኣየተግብርን እዩ። ድልየታቱ ሕጂ ብቃላውን ዘይቃላውን ንገልጾ እዩ ቆልዓ። ግን እንታይ ኢና ንገብር? እንተ ደኣ ተዓዚብናዮም፣ እንተ ደኣ ሰሚዕናዮም፣ ዋላ ንኣሉታዊ ይኹን ክንሰምዖ ክንክእል ኣለና። ዋላ ንኣወንታዊ ክንእርሞ እንድሕር ኮይንና ካብኡ ኢና ክንብገስ ማለት እዩ። ከይሰማዕካዮ ክትእርሞ ኣይትኽእልን ኢኻ። ከይተዓዘብካዮ ከተማእዝኖ እውን ኣይትኽእልን ኢኻ ማለት እዩ። ሕጂ ንኣብነት ኣይግበሮ ቆልዓ ምጽእ ኢሉ ክጸፍዓካ ይኽእል እዩ። ሓቀይ ክትቅበል ኣለካ ነዚኣ። መበገሲ ኣለዎ እቲ ቆልዓ። ካብቲ ሓደ ድሌታቱ እታ ምጽፋዕ ድሌት ካበይ እያ መጽያ ክንፍትሻ እንተኾይንና እንታይ ክንገብር ኣለና? ነታ ምጽፋዕ ብዘይ ቅድመ ኩነት ተቐበላ እዩ ዝብለካ። ቅብልቲ ስለ ዝኾነት ምጽፋዕካ ኣይኮነትን። ግን እንተ ደኣ ክንፈትሓ ተጸፊዕካ ኢኻ። ድሮ ተጸፊዕካ ስለ ዘለኻ ተቐበላ ተጸፊዕ። ክትፈትሓ እንድሕር ኮይንካ ነታ ሽግርታ እዮም ተተቐቢልካ ኢኻ ትፈትሓ። ንምንታይ ትሕግዘካ ማለት እዩ ንክትሓስብ? ካበይ ተበጊሱ እዩ? እንታይ ዓይነት ስምዒት እዩ ናብኡ ኣብፂሕዎ? እንታይ ውሽጣዊ ድፍኢት ወይ ድርኺት ኣለዎ ናብኡ ዘብፅሐ? ሓደ ነገር ኣለዎ መበገሲ። ከምኡ ኢና ንብል። ዝኾነ ባህሪ፣ ዝኾነ ስምዒት ክቕልቀል ከሎ መበገሲ ኣለዎ ማለት እዩ። ድልየቱ እዩ ናይቲ ቆልዓ። ግን ካበይ ይብገስ? ምስኡ ዝተወርሰ ድዩ? ኣብ ከባቢኡ ብዘጥረዮ ድዩ? ካብኡ ንክንፈትሖ እንድሕር ኮይንና ድላቶ ወይ ክደማእዝኖ እንድሕር ኮይንና ናብኡ ኢና ክንከይድ። ካልእ ኣብ ድልየታቶም ንስምዓዮም ክንብል ከለና ምናልባት ሕጂ ኣብዚ ዘመን እዝን ቅድሚ 50 ዓመትን ዝነበረ ባይታ ንድልየታት ቆልዑ ዘማልእ በበይኑ እዩ ማለት እዩ። ኣብዚ እዋን እዚ ኣዝዩ ሰፊሕ ዝኾነ ንድልየታቶም ዘማእዝን ኣሎ ማለት እዩ። ምናልባት ቅድሚ 50 ዓመት ግን ነቲ ድልየታቶም ከማልእ ዝኽእል ውሑድ ጥራሕ እዩ ነይሩ ማለት እዩ ከባቢኦም። እዚ ከዓ ሕጂ ምስማዕ ማለት ንሱ እዩ። ካልእ ዝበዝሕ ወላዲ እንታይ እዩ ዝገብር? እቲ ንሱ ዝደልዮ ድልየቱ እዩ ከተግብር ዝደሊ ኣብ ውላዱ። እዚ ግን ክተርፍ ኣለዎ። እንታይ ማለት እየ? እዋ ኢንጂነር ክትከውን ኣለካ፣ ሓኪም ክትከውን ኣለካ፣ ከምዚ ክትከውን ኣለካ። ናቱ ግን ምስኡ ሒዝዎ ዝመፀ ኣብቲ ኣእምሮ ኣሎ ናቱ ናይ ድሌታቱ። ነዚ ክትዝንጉዖ የብልካን። ሕጂ እቲ ወላዲ ደልያ ኸውን ንኣብነት ሓኪም ክኾነሉ ወይ ኢንጂነር ክደልየሉ። እቲ ውላድ ግን ካሊእ እዩ ድልየቱ። ሕጂ ምንታይ እዩ? እንዳሰማዕካዮ፣ እንዳተዓዘብካዮ፣ እንዳተኸታተልካዮ ኩሉ ዝገብሮ ተግባራት፣ ንኣብነት ኣብቲ መዓልታዊ ዝገብሮ ተግባራት ብዛዕባ ኤሌክትሪክ፣ ብዛዕባ ገለ ምግጥጣም፣ ገለ እንድሕር ዝገብር ኮይኑ ገለ ድሌት ኣለዎ ማለት እዩ። ካብኡ ተፅኒዕካ እንታይ ክትገብሮ ኣለካ? ክትቅርበሉ ኣለካ ገለ ነገራት ማለት እዩ። ሕጂ ስለዚ እቲ ድሌታት ምስማዕ ማለት ዝኾነ ነገር ኣሉታዊ ይኹን ኣወንታዊ መጀመርያ ክትሰምዖ ኣለካ ማለት እዩ። ብድሕሪኡ ሽዑ ኣንፈት ከተትሕዞ ትኽእል ማለት እዩ። እታ ናይ ድሌታት ቆልዑ በዚኣ ክንገልጻ ንኽእል ኢና ማለት እዩ። ኣቀዲመ ነቲ ጽፉፍ ስራሕ ከመስግነካ ፈቱ፣ ንኩሎም ስድራኻ ከዓ ዮሃና ክብሎም ፈቱ። ኣብዛ ትበሃል ዝጸንሐት ናይ ቆልዓ ክንሰምዖም ኣለና ትብል ዘላ፣ እንታይ ዓይነት ቆልዑ ኢና ክነፍሪ ንደሊ እያ? ዲፐንደንት ዝኾኑ፣ እዚ ኣባና ዝምርኮሱ ቆልዑ ዲና ክነፍሪ ንደሊ፣ ዋላስ ንርእሰ ተኣማንነት ዘለዎም መንእሰያት ኢና ክነፍሪ ንደሊ? ኣብኣ ትምርኮስ እታ ድሌት ማለት እዩ። ሕጂ ብቐንዱ ነዛ ጉዳይ እዚኣ ክንሪኣ እንተኾይንና፣ እዞም ንሪኦም ዘለና ህፃናት ነብሶም ዝመልኩ፣ ነብሶም ዝፈልጡ ኮይኖም ክዓብዩ እንድሕር ደኣ ኮይኖም፣ እታ ቀዳመይቲ ክንገብራ ዘለና ነቲ ዝደልይዎ ዘለዉ እዚ ኹን ኣይኮናን ክንብሎም ዘለና። እንታይ ደኣ ነቲ ክኾንዎ ዝደልዩ ነገራት ብመልክዕ ሕቶታት እንዳሓተትና ናብኡ ገጾም ከም ዝእንፍቱ እሞ ባዕሎም ከም ዝውስኑ እንድሕር ጌርናዮም እያ። እዛ መፅሓፍ ኣብ ብዙሕ ቦታታት ከማን እዚኣ ተጠቒሱ ኣሎ። ብዙሕ ነገራት ብዛዕባ እዚኣ እንታይ ኢና ትብል? ክኾንዎ ዘለዎም ደይኮንና ክንነግሮም ዘለና ሲ ነቲ ክኾንዎ ዝደልዩ መንገዲ ኢና ክንሓብሮምን ክንመርሖምን ዝግባኣና። ሕጂ ከም ወለዲ ከዓ ነዚኣ ክንገብር እንድሕር ኮይንና እዞም ቆልዑ እንታይ እዮም ክኾኑ ዝደልዩ እንድሕር ደኣ ንፈልጥ ኣለና ኮይንና ወይ ናብቲ ዝደልይዎ ዘለዉ ኣንፈት ክኸዱ እንድሕር ንደሊ ኣለና ንዕኡ ክሕግዞም ዝኽእል ሕቶታትን ምቅርራባትን እንዳገበርና ናብኡ ገጾም ባዕላቶም ከም ዝውስንዎ እንድሕር ጌርና ዝያዳ ዕዉታት ኮይኖም ከም ዝመፁ እያ እታ መግለፂ ትህብ ኣብዚ መፅሓፍ ማለት እዩ። ብዛዕባ እዛ ዝበሃል ዝፀንሐት ኣብኣ ከለኹ እንድሕር ዕድል ተዋሂብኒ ብዛዕባ እዛ መፅሓፍ ኣብኡ ከለኹ ክገልፅ እንድሕር ደኣ ዕድል ተዋሂበ፣ ቀዳመይቲ እዛ መፅሓፍ ኣዝያ ኣገዳሲት መፅሓፍ፣ ንኩሉ ግዜ ኣንቢበያ ወዲአያ ኢልካ ኣብ ሸልፍ ተቐምጣ መፅሓፍ ኣይኮነትን። በብእዋኑ ክትውከሰላ እትኽእል፣ ሓደ ብድሆ ምስ ኣጋጠመካ ከም ስድራ ነታ ብድሆ ምስ ኣለለኻያ ኣብዚኣ ተመሊስካ ኣበየነይተን እያ ዘላ እዚኣ ኢልካ ኣንቢብካ ነታ ብድሆ እዚኣ ንምፍታሕ እተገልግል ናይ ወትሩ መወከሲ ኮይና እያ ረኺበያ። ስለዚ ብጣዕሚ ኣገዳሲት መፅሓፍ ምዃና ክገልፅ እፈቱ ማለት እዩ። ምስኣ ተኣሳሲራ ትኸይድ እንታይ እያ እዛ መፅሓፍ ርእዩ ክተብላ ከለኻ እዋ መዓት ቁም ነገራት እያ ሒዛ መፅያ ዘላ። ኣነ ዓንቶይ ይበሃል ነይሩ፣ ንቕሓት ይበሃል ነይሩ። ኪኖ ንቕሓት እዩ ዝብል ርእይቶ ኣለና ኣብቲ ርድኢት። ጥበብ ኣለዋ። ጥበብ ሕጂ ማለት ክእለት ኣሎ፣ ሞያ ኣሎ፣ ሜላታት ኣሎ፣ ብልሓታት ኣሎ ማለት እዩ። ሕጂ እቲ ኣፍልጦ ኣብቲ ታሕተዋይ ደረጃ ናይቲ ክስታይ ስለ ዝርከብ ጥበብ ግን ክንብል እንተኮይንና ኩሉ እዚ ሜላታትን ክእለታትን ብልሓታትን ስለ ዘለዎ I think ብከምኡ ገጽና እንተቃነናያ ዝሓሸ ትመስለኒ። ኣብቲ ጽሑፍ ክተንብባ ከለኻ ከምዚ ዘዕለካ ዘሎ ኮይና እያ ትስምዓካ። ትጸሓሕፋ ውሕሉል ኣጸሓሕፈኡ ከምዚ ዘዕለካ ዘሎ፣ ዝዛረበካ ዘሎ ኢኻ ትስምዓካ። ብሕልፊ እቲ ቃላት ኣወዳድቕኡ፣ ኣዘራርብኡ፣ ናይ ሰንተንስ እቲ ናይ ሙሉእ ሓሳባት ኣቀማምጣ ገለ ክትሪኦ ከለኻ እዋ ፒተር ዝዛረበኒ ዘሎ እምበር ዘንብቦ ዘለኹ ኮይኑ ኣይተሰማዓንን እሞ ብጣዕሚ ጽቡቕ ኣጸሓሕፋ እዩ ተገይሩ። ምናልባሽ እቲ ናይ ጋዜጠኛዊ ውህሉል ተመክሮ ነዚ ኣብፂሕዎ ዝኸውን ዝብል ርእይቶ ኣለኒ። ብጣዕሚ ነመስግነካ ነዚ ስራሕ እዚ ማለት እዩ። ካልእ ኣብ ሓደ ሓደ ቦታታት ኣለዋ ዘስመርኩለን እሞ ምናልባሽ ንገደሳ እየን ኢለ ዝሓሰብክዎን ዘቕርበን ደስ ብለኒ። ኣብ ገጽ 109 ዘላ ሓንቲ ሕጥበ ጽሑፍ እንድሕር ኣንቢበ፣ ምስ ውሉድና ክህልወና ዝግብኦ ርክብ እንተዓንዩ ጭንቀት ከስዕበልና ይኽእል እዩ። ሕጂ እንታይ እዩ ኣብቲ ክገልጸልና ዝፍትን? ምስ ክውንነት ናይቲ ሕብረተሰብ ኣንጸባሪቑ፣ ምስ ክውንነት ናይቲ ስድራ ዘጋጥሞ ዘሎ ነገራት ኣገናዚቡ ኣምጺእዎ ስለ ዘሎ ነቲ ሓሳብ ዝያዳ ክተስተማቕሮ ዕድል ይህበካ። ልዕሊ 25 ዝኾኑ መወከሲታት ተወኪሱ ኣሎ። 25 ዝኾኑ መወከሲታት እሞ ከዓ ሓደሽቲ ምዃኖም ከዓ ዝያዳ ብልጫ ይህቦ። ኣብቲ መወዳእታ እውን ጠቒስዎም ኣሎ ነዞም 25 ዝኾኑ መወከሲታት። ብጣዕሚ ብዙሕ ጻዕሪ ከም ዝገበረሉ፣ ነዚ 25 መጽሓፍቲ ኣንቢቡ ኣብ ከምዚኣ ዝኣመሰለት ጾሚቑ ንኹላህና ከቕርበልና ከሎ ዓብዪ ስራሕ ከም ዝሰርሐ እዩ ዝርዳእኒ ማለት እዩ። ስለዚ ንኹሉ ኣገዳሲት እያ ክብል ይፈቱ። ምናልባሽ ድሕራይ መዓልቲ ኣይትደቅስ ክብሎ ዘለኒ ክልተ ጉዳያት ኣለዋ። ደቅና ኸ? ሕጂ ተራ ወለዲ ተዛሪብና ኣለና ኣብዚ መጽሓፍ እዚ። እቶም ደቅና ኸ፣ እቶም ውሉድ ከ ዝብል ሓደ ኣሳይመንት ሒዙ ክኸይድ ይጽበዮ። ምስኣ ከዓ ተኣሳሲራ ትኸይድ ኮም ባዕሉ፣ እቲ ኮም ወይ እቲ ኮሚኒቲ እውን እንታይ እዩ ክኸውን ዘለዎ በተዓባብያ ደቂ? በርከ እቲ ውፅኢት ናይ ሓደ ቆልዑ ምዕባይሲ ንስድራ ጥራይ ዝምልከት ዘይኮነ ናይቲ ኮሙን ስለ ዘለዎ፣ እቶም ውላድ እውን ባዕላቶም ዘለዎም ተራ እውን ክግለጽ ስለ ዘለዎ፣ እሱ እውን ንኣይትደቅስ ካልእ መጽሓፍቲ ክንጽበ ኢና። እዚ ከምዚ ዓይነት መጽሓፍ ጀሚርካዮ ዘለኻ ቀጽሎ ንኽብል እዚኦም ክልተ ኣሳይመንት ዘለዎ ኮይኑ ይስማዓኒ። ምናልባሽ ንምምሕያሽ ናይዚ መጽሓፍ ዳሕራይ መዓልቲ ካልኣይ ኤዲሽን እውን ክትመጽእ ስለ ዝኾነት፣ ምናልባሽ በዛ ኣብ ገበር እንድሕር ርኢና፣ ድሕሪ እታ ደቅና ትብል ዘላ ሕትበ ጽሑፍ ኣብ ጸሊም ዳርክ ኣትያ ስለ ዘላ፣ ኣብቲ ዝቕጽል ዘሎ ሕታም ከም ትረአ ኮንትራስት ናይቲ ባክግራውንድ እንተተገበረትላ ጽቡቕ መስለኒ። ካልእ ኣብዛ ናይ ጫፍ ናይታ መጽሓፍ እውን ሰፊራ ዘላ፣ እዛ 2026 ልክዕ ከምተን ካልኦት ፊደላት ንጎኒ ተጻሒፈን ዘለዋ፣ እዛ 2026 ትብል ዘላ ንጎኒ ተኾይና ቦታ ምረኸበት እሞ ልክዕ ከምአን ሳይዝ መሃለዋ ይብል። ካልእ ግን ብሓፈሽኡ ኣዝዩ ሃናፅን ፅቡቅ መፅሓፍን እዩ ተፃሒፉ ዘለና ዘሎ እሞ ኩላህና ኣብ ቦታና ክነንብባ ክንውከሰላ እሞ ናይ ህይወትና መምርሒ ኮይና ኣብ ስድራ ቤታት ክትቅፅል ከዓ ይላቦ ነንበብቲ ማለት እዩ። የቐንየለይ። እቲ ፅቡቕ ነገር ናይዚ ኣጋጣሚ ጴጥሮስ ካብ ሓታቲ ናብ ተሓታቲ ቀይሩካ ኣሎ። ሕጂ ፅቡቕ እዩ። ተሓታቲ ከዓ እቲ ሓላፍነቱ ወይ ከዓ ሕቶ ናይቲ ሕብረተሰብ ይምልስ። ሕጂ እዛ መፅሓፍ ከምኡ ኮይና ትስምዓኒ ማለት እዩ። ኣብዚ ግዜ እዚ እዋናዊ ሕቶ እዩ። ደቅና ከመይ ጌርና ንዕብሲ? ደይበሊ ኣርእስቲ እዩ ከዓ ምስ ግዜ፣ ምስ ምቅያር ናይ ባህሊ፣ ምስ ማሕበረ ቁጠባዊ ድሕረ ባይታ፣ ምስ ቴክኖሎጂ ኣብዚ ግዜ እዚ ደይበሊ እዩ። ምስኡ ዝኸይድ ትሕዝቶ ዘለዋ ኮይኑ ስምዓኒ። ሕጂ ትሕዝቶ ብዙሕ እንድዩ። ኣብዛ ማና ዘለዓለታ እታ ባህግታት ናይ ደቅና ክንሰምዕ ከም ዘለና ወይ ከዓ ብኸመይ ከም ንሰምዕ እታ መሰረታዊት ነጥቢ ፅብቕቲ መበገሲት ኮይና ከዓ ትስምዓኒ። ሕጂ እንታይ ንገብር ኢና? ዝበዝሕ ግዜ ንደቅና ብሽክሌታ ክለማመዱ ክንምህሮም ከለና ንሶም ኣብ ቅድሚት ንሕና ከዓ ብድሕሪት ኢና ንድግፎም። ታተ ክብሉ ከለዉ ከምኡ ኣብ ሓሳብ ኣብ ባህጊ ገለ በፂሕና ግን እንታይ ንገብር? ንሕና ቅድሚኦም ኮይንና ንዕኦም ክንመርሖም ንፍትን። ሕጂ ኣንጻርቲ ሳይንስ ይኸውን ኣሎ ማለት እዩ። ኣብኡ እውን ወላ ንፍራሕ ሳይክል ሕጂ ክንምህሮም ከለና ንፈርሕ ኢና ከይወድቁ፣ ግን ብዝተኻእለ መጠን እታ ሳይንስ ኣይተፍቅደልካን እያ ብቕድሚት ኮይንካ ክትገብር። ኣብቲኣ ግን ትዕምፃ ማለት እዩ። ስለተኽእለካ ትዕምፃ። ኣብቲ ውፅኢት ግን ዓመፅ ዘለዎ ውፅኢት ይመፅእ ማለት እዩ። ሕጂ እቲ ሳይንሳዊ ምዃኑ ኣብዚ ይባህብለን ማለት ንሕና ዋላ ሓሳብ ዋላ ፍልስፍና ገለ ኣይወፅን እዩ ካብቲ ስነ ፍልጠታዊ ምዃኑ። ኣብዚታት እውን ነዚ ከዓ ከነስተብህለሉ ትገብር። ብዓቢኡ ብዙሕ ነገር ከተስተብህል ነቲ ናይ ወለዲ ቦታ ከተትሕዝ ዝተበገሰት ኮይኑ ይስማዓኒ። ኣብ ዝበዝሐ እውን ኣራሚት ኮይና ትስማዓኒ። ምኽንያቱ ኣብ ሕብረተሰብና እንታይ ይበሃል እዩ? ወላዲ ኣይክሰስን እዩ ይበሃል እዩ። ሕጂ ነዚኣ ቁርብ ውስይ ኣቢልካ ወለዲ ክንገብሮ ዝግባኣና ጎኒ ጎኒ እቲ ፅቡቕ ማለት እዩ ኣሎ። ብዙሕ ደስ ዝብል ኣበሃህላታት ከ ኣሎ። ካብ ደቅና እውን እንተፍቂድናሎም ካብ ደቅና እውን ክንመሃር ንኽእል ኢና። እዚ ሕጂ ንዓይ ፓራዳይም ሽፍት ገለ እዩ። ኣብ ምስማዕ በፂሑ ብፍላይ ሕጂ ጓለይ ማማ ስምዕኒ እሞ ትብለኒ። ሕጂ እቲ ውድቀተይ ወይ ከዓ እቲ ድኽመተይ ተለልዮ ደላ ገለ እዩ ኮይኑ እዩ ዝስምዓኒ። ኣይንሰምዖምን ኢና። ብሓፈሽኡ ምስማዕ ብድሆታት ኣለና። ንነብስና ኣይንሰምዕን፣ ንከባቢና ደሎ ደቅና ከዓ ቀንዲ ዓብዪ ጥበብ እዩ። ምስማዕ ማለት ከዓ ትውስን ማለት ኣይኮነን፣ ግን ኣብ ግምት ተእትዎ ማለት እዩ። ሕጂ እቲ ቀዳማይ ኣብ ግምት ክኣቱ ዝግብኦ ከዓ ሓሳብን ባህግታትን ናይ ደቅና እዩ። ወለድስ ሕማቕ ስለ ዝሓስቡ ኣይኮኑን ንደፍኦም ማለት እዩ። ሕጂ እታ ፅብቕቲ ነገር ኣብ ሕብረተሰብና እንታይ እዩ ዘሎ? ንዓኻ ዝጎደለካ ኣብ ደቅኻ ክትምልኦ ትደሊ ኢኻ። ትምህርቲ ዕድል ከዘይረኺብካ ደቅኻ ክዓብዩ ትደልዮም ኢኻ። ግን እሱ ካልኣያዊ እዩ ወይ ከዓ ተወሳኺ እዩ እምበር እታ መሰረታዊት እታ ናቶም እያ። እታ ቀዳመይትስ ንሳ እያ። እዚኣ ምግባር ትውስኽ እምበር ኣይተጉድልን እያ። ንመሃራ ኣብዛ መፅሓፍ ከ ኣላ በል። ደቅናስ ብስነ ፍልጠት ነዕቢ እያ። ገሊኡ ብልምዲ ኦይ ቀፂዑ ይሃብካ ይበሃል። ቀፂዑ ይሃብካ ጥራሕ ዘይኮነ ክሳዕ ገለ እንተገይረን ዘይምእማእካ ኮይኑ ዝስምዓካ ቀደም ተወጢጠን በርበረ ዝዕጠና ኮ ነይረን እየን። እዚ ብጣዕሚ ሕጂ የለን፣ ፅፅዋይ እዩ ኮይኑ። ሕጂ ከዓ ብዝበለፀ ንደቅና ንስማዕ እዮም ክትብል ከለኻ ዝጎድኦም እንተኮይኑ ከዓ እኮ ተብርሃሎም ኢኻ። ስለዚ ኣነስ ሓያል ኮይና ትስምዓኒ። እቲ ሓሳባቶም፣ እቲ ድልየቶም እዝኒ ክትቦም ኣለካ። ካብ ደቅና ንመሃር ኢና እውን ኢልካ ኣለኻ። ተንኪፋታ ኣላ ሄለን መኸታ። እስኪ እስኻ ኣብርሃያ ብወገንካ እንታይ ማለትካ እዩ? ሕጂ ከምዚ ታደሰ ዝበሎ እቲ ንቕሓት ወሲኸላ ኣሎ፣ ነቲ ንቕሓት እውን ጥበብ ፅቡቅ ገይሩ ብሪሂላ ኣሎ። እቲ ዕላማ ናይታ መፅሓፍ ክኸውን ዝኽእል እቲ ወይ እቲ ክንረኽቦ ንኽእል ኩሉ ግዜ ሰባት ኢና፣ ጉድለታት ኣለና፣ ወለዲ ኢና፣ ጉድለታት ኣለና፣ ጌጋታት ንገብር ኢና። ከምዚ መፅሓፍ ኣንቢብካ፣ ከምዚ ኣስተምህሮ ረኺብካ፣ 1000 መፅሓፍ ኣንቢብካ ውሃ ዘበልካ ወላዲ ክትከውን ኢኻ ማለት ኣይኮነን። ከምዚ ፅሒፍካ እውን ከምኡ ክትከውን ኢኻ ማለት ኣይኮነን። ደቅኻ እውን ከምኡ ጉድለታት ኣለዎም። ዝፀዓርካ ፅዒርካ በቃ ዘበሉ ኩሉ ነገር ዘለዎም ክኾኑ እዮም ማለት ኣይኮነን። ኩሉ ግዜ መስርሕ እዩ። ክትፈልጣ ዘለካ እንታይ እዩ? ክትመሓየሽ ኣለኻ ዶ ኣይትመሓየሽን? ክትመሓየሽ ከም ትኽእል ከዓ ምፍላጥ ማለት እዩ። ኣብ ህይወትና ክንመሓየሽ እንተ ደኣ ኮይንና፣ ክንምዕብል እንተ ደኣ ኮይንና ንመሃር ኢና። ካብ ከባቢኻ ትመሃር፣ ካብ ኣዕሩኽትኻ ትመሃር፣ ካብ ስራሕካ ትመሃር፣ ካብ ጉድለትካ ትመሃር፣ ካብ ምልጫታት ናይ ካልኦት ሰባት ትመሃር፣ ካብ ምንባብ ትመሃር፣ ካብ ብዙሕ ነገር ትመሃር። ብኡ ኢኻ ትዓቢ። ካብ ደቅኻ ከዓ ትመሃር ኢኻ። ሕጂ ንደቅኻ ክምህሩና ከም ድኽእሉ ልብኻ ምኽፋት የድሊ ማለት እዩ። መፂኦም ኮፍ ኢሎም ሰሌዳ ሒዞም ገለ ምህሩኻ ማለት ኣይኮነን፣ ግን እቲ መስርሕ ናይ ህይወት ይምህሩኻ። ሕጂ እንታይ እዩ፣ ኣብ ግምት ከነእትዎ ዘለና፣ ኣብ ሓንቲ መፅሓፍ ነይራ ከመይ ገይሩ ገልፃ፣ ደቅና ውልድ ምስ በሉ፣ ደቂ ወዲ 25 ዓመት ኣለኻ ትኸውን ንስኻ፣ ጋግ ምስ ደቅኻ 25 ዓመት ኣለካ ማለት እዩ። ገሊኡ ግዜ 30፣ ገሊኡ ግዜ 40፣ ገሊኡ ግዜ ልዕሊ እዩ። እቲ ፍልልይ ኢና። ክንደዚ ዕድመ ፍልልይ ብምህላው ጥራሕ ዓብዪ ናይ ተመክሮ ፍልልይ፣ ዋላ ኣካላዊ ፍልልይ፣ ብዙሕ ናይ ፍልጠት ፍልልይ ኣለካ። እቲ ቆልዓ ደቂቕ፣ ንስኻ ፍሩይ ኢኻ። ነቲ ቆልዓ ሕጂ ካብ መጀመርቱ ትንዕቆ ማለት እዩ። ዋላ ሓንቲ ንዓኻስ ከበርክተልካ ደይክእል፣ ጽልዋ ክህልዎ ደይክእል፣ ፍልጠቱ ብኩሉ ነገር የለን። ንስኻ ኣዚኻ ተሞኪርካ ስለ ዘለኻ። ነዚ ዘሎ ፍልልይ እንደገና ኸዓ ንስኻ ፈልጥ እየ፣ ኣነ እየ ክኢላ፣ ኩሉ ነገር ኣነ እየ ይገብር፣ ኩሉ ነገር ብዛዕባ ደቅኻ ትፈልጥ ኮይኑ ዝስምዓካ። ዋላ ንስኻ ከምኡ ኣይሰማዕካ፣ እቲ ውላድካ ከምኡ ኮይኑ እንተ ደኣ ከም ዝስምዖ ጌርካ። ደቅና ሕጂ እንታይ እዮም ዝገብሩ? ንወለዶም ክርእዩ፣ ነቶም ወለዲ ክርእዩና እንከለዉ ኩሉ ነገር ንፈልጥ ገይሮም እዮም ዝወስዱና። ምክንያቱ ካብኦም ንዓቢ ናይ ኩሉ ነገር መልሲ ኣብ ውሽጢ ሓንጎሎም ዘሎ እውን ንብለካ ኣብ ገሊኡ ከም ትፈልጥ ገይሮም እዮም ዝወስድዎ። ትጋጌኻ ኢሎም ኣይሓስቡን እዮም። ስለዚ ነዚኦም ከምዚ ግበር፣ ከምዚ ኢኻ፣ ከምዚ ገለ ክትብሎም እንከለኻ ሓቂ እዮም ዝወስድዎም። ብኡ ምክንያት ኢና ኣብ ብዙሓት ጽሑፋት ሄለን ከማን ዝያዳ ትገልጾ ትኸውን፣ ደጋጊምካ ንደቅኻ ትዛረቦም ቃላት ክትጥንቀቐሎም ዘለካ። ንስኻ እኮ ዓሻ ኢኻ፣ ዓሻ፣ ዓሻ፣ ዓሻ እንተ ደኣ ትብሎ ኮይንካ፣ ዓሻ ናይ ምዃን ተኽእሉ ንዓበየ ድኸይድ። ምክንያቱ ወላዲኡ ኢኻ፣ ዓቢኻ ንስኻ፣ ኩሉ ነገር ኢኻ ትፈልጥ። ናይ ብሓቂ እምበኣር ኣነስ ከምዚ ድብል ንውላድካ ማለት እዩ። ህኩይ ኢኻ፣ ከምዚ ኢኻ፣ ከምዚ ኢኻ ድብል ቃላት፣ እታ ቀዲምና ዝጠቐስናያ ኣነ መን እየ ዝብል ሕቶ ኣለዎ ኣብ ውሽጡ። ነዛ ሕቶ እዚኣ መልሲ ኸዓ ካብቶም ይፈልጡ እዮም ዝብሎም እሞ ኸዓ፣ ብምሉእ ነገር ይፈልጥዎ እዮም ዝብሉ ወለዱ ክሰምዖ እንከሎ ሓቂ እዩ ዝመስሎ። ሕጂ ንስኻ ትጋገ ከም ትኽእል፣ ሰብ ምዃንካ፣ ጉድለት ከም ዘለካ ብቐዳምነት ንስኻ ክትኣምን ኣለካ። ጌጋታት ከጋጥመካ ከም ዝኽእል፣ ደቅኻ ዝገብርዎ ነገር፣ ሎሚ ዝወሰድካዮ ስጉምቲ ምስ ደቅኻ ኣብ ምዝርራብ ድዩ ኣብ ገለ ዝነበረካ ጌጋ፣ ጽባሕ ንግሆ ክትእርሞ ከም ትኽእል ክትፈልጥ ክትክእል ኣለካ ማለት እዩ። ሕጂ ደቅና ንዓና እውን ይቕይሩና እዮም ክንብል ከለና፣ ኣብቲ መስርሕ ህይወት ንሪኦ ነገር ናይ ብሓቂ ይቕይሩና እዮም። ሎሚ ተጋገኻዮ፣ ጽባሕ ክትእርሞ ስለ ትኽእል። ነዚ እንተ ደኣ ብኽፉት ልቢ ዘይተቐበልካዮ፣ ናይ ብሓቂ እንተ ደኣ ዘይተቐበልካዮ ግን ኣይትቕየርን ኢኻ። ጽቡቕ ኣለኹ ኢኻ ትብል፣ ድራማ ኢኻ ትሰርሕ፣ ንግዚኡ ዲኻ ተሽኩዖ ዘለኻ ነቲ ቆልዓ ወይ ገለ ተደይኮይኑ ለውጢ ይመጽእን እዩ። ለውጢ ተደይመጺኡ ኸዓ እቲ ደረጃ ንቕሓትካን እቲ ጥበብካን እናዓበየ እናዓበየ ኣይከይድን እዩ። ትብዕ ኢልካ ኣድላይ ብዝኾነሉ እዋንሲ ንውላድካስ ይቕሬታ ክትብሎስ ትኽእል ዶ? እቲ ነጥቢ ሓንቲ ኣብነት ኣላ ኣብታ መጽሓፍ ተጠቐሰት። ኣይትዶንጊ ይብለካ እቲ ይቕሬታ ምባል። ደጋጊኻሲ ንውላድካ ይቕሬታ ክትብሎስ ትኽእል ኢኻ። እታ ጌጋ ምስ ተፈጸመት ድሕሪ 5 ደቂቕ ክትከውን ትኽእል እያ እታ ይቕሬታ። ድሕሪ 5 ሰዓት ክትከውን ትኽእል እያ። ድሕሪ 5 ዓመት ክትከውን ትኽእል እያ። ድሕሪ 10 ዓመት እውን ክትከውን ትኽእል እያ። ሓንቲ ኣብነት ኣብኣ ደላስ ንጓልካ ጓል 30 ዓመት ዝኾነት ጓልካ ኣነስ ከምዚ ገይረ በቲ ቁኑዕ መሲልኒ ብከምዚ ብከምዚ ይሕዘኪ ምንባረይ፣ ብከምዚ ብከምዚ ይኣልየኪ ምንባረይ፣ ከምዚ ዓይነት በደላት ኣብ ርእሰይ ብምፍጻመይ ሕማቕ ስምዓኒ፣ ተመሊሰ ክቕይሮ ተዝኽእል ጽቡቕ ነይሩ፣ ኣይትሓዝለይ ምስ ትብላ ክስማዕ ድኽእል ነገር ኣዝዩ ዓቢ እዩ። ስለዚ ነቶም ደቅኻ ብልባዊ ዝኾነ ድራማ ደይኮነ ከምዚ ሽጣራ የንብቡኻ እንድዮም ድብለካ። ሰሌ ጽቡቕ ገይሩ ገሊጽዋ ነይሩ። ደቅናስ ካብቲ ተግባርና፣ ካብቲ ኣጠማምታና፣ ካብ ቃላትና፣ ካብ ኩሉ ዝወስድዎ ነገር ኣሎ። ሕጂ እቲ ቃላትካ ጥራሕ ኣይኮኑን ዝሰምዑ፣ ተግባርካ ይርእይዎ እዮም፣ ኣበሃህላኻ ይርእይዎ እዮም። ነዚ ሕጂ ንስኻ ከም ፐርፌክት ሰብ፣ ውሃ ድበልካ ሰብ መሲልካ እንተ እንተ ደኣ ትኸይድ ኣለኻ ነቶም ቆልዑ መደናገሪ እዩ። የደናግሮም፣ ዘይብጻሕ ነገር እውን መስሎም፣ ጉድለት ኣልቦ ሰባት ንክኾኑ እውን ኢኻ ድርኺት ትገብረሎም ዘለኻ፣ ካብ ክውንነት ወፁ ማለት እዩ። ስለዚ ንስኻ ኣብቲ ጉዕዞ ትመሃር ምዃንካ፣ ምስኦም ጎኒ ጎኒ ትኸይድ ምዃንካ ክትፈልጥ ኣለካ ብቐዳምነት። ኣብኡ ኣብ ትገብሮም ጌጋታት፣ ኣብኡ ትገብሮም ምንቅስቓሳት፣ ካብኦም ደቅኻ ብዝገብርዎ ነገራት፣ ንስኻ ብትገብሮ ነገር ከዓ ትመሃረሉ ብዙሕ ነገራት ስለ ዘሎ፣ ኣእምሮኻ ክፍት ኣቢልካስ ነዚ እንተ ደኣ ርኢኻዮ፣ ካብ መዓልቲ ናብ መዓልቲ እናተመሓየሽካ ናይ ምኻድ ተኽእሎኻ ይሰፍሕ እያ እታ መልእኽታ። ሕራይ፣ ሓንቲ ክብላ ዝደሊ፣ ናእሽቱ ቆልዑ ክዓብዩ ከለዉ፣ ኣብቲ ምምእዛን ዝደልይሉ ግዜ፣ ዝያዳ ጥቡቕ ርክብ ዘለዎም መሰደ ድዮም መሰቦ? እስኪ ጴጥሮስ ኣብ ህዝቢ ኸኣ ክድርብያ። ሰላም ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ሎሚ መዓልቲ እንሪኦ ኣሰራርሓ ምግቢ ኸኣ ሰላጣ ብዓተር እዩ ክኸውን። እዚ ንምስራሕ ኣስቤዛ ኣብ ቅድሜና ተቐሪቡ እኒሀለ። ከምቲ ኩሉ መዓልቲ እንገብሮ ኸኣ ኩሉ መዓልቲ ክንገብሮ እውን ዝግብኣና ኣእዳወይ ይሕጸብ ኣለኹ። ሕራይ፣ እዚ ንምስራሕ ኣብ ቅድሜና ተቐሪቡ ኣሎ ኣስቤዛ። ዓተር ተሓጺቡ ብማይ በሲሉ፣ ከምዚኣ ክርክር ኢሉ ዝተጣሕነ ማለት እዩ፣ ወይ ድማ ዝተጸጸየ ዶ ክንብሎ፣ ክርክር ኢሉ ዝተሰበረ ማለት እዩ። ዓተር ክበስለልና ምእንቲ ኣሊኽናዮ ክንሓድር ጽቡቕ እዩ። ዝተሰባበረ ኸዓ ፉል ቅሩብ ተቐልዩ፣ ልክዕ ከምቲ ዓተር ኮይኑ ዝተሰባበረ ኸዓ ሓደ ኩባያ ፉል፣ ክልተ ኮሚደረ ብደቂቕ ዝተመትረ፣ ፍርቂ ኪሎ ኩኩምበር ከዓ ብደቂቕ ዝተመትረ። ኣብ ኩኩምበር ከዓ ጽቡቕ ትሕዝቶ እዩ ዘሎ ማለት እዩ። እዚ ኩሉ ከዓ፣ እቲ ቀመም ኩሉ መዓልቲ እንጥቀመሉ ካውሎ ፊዮሪ ብማይ ዝበሰለ ዘይቲ ኦሊቭ ቀሪበ ኣለኹ። ጨውን በርበረ ጸሊምን ቀሪበ ኣለኹ ማለት እዩ። ዝበሰለ እንቃቕሖ ንደኮሬሽን ክንቅርብ ከለና፣ ሕጂ ኩሉ ኣስቤዛና ብሓንሳብ ኢና ክንሓዋውሶ። ፍርቂ ኪሎ ዓተር በሲሉ ዝተጣሕነ ወይ ድማ ዝተጸጸየ፣ ብዝኾነ ብዘለና ዓይነት ጌርና ከነድክሞ ንኽእል ኢና። ዋላ ብመጥሓን ኮሚደረ ክንሰብሮ ንኽእል ኢና። ዋላ በዚ ሕጂ መጺኡ ዘሎ ማንዋል ከኣ መጥሓን ሽጉርቲ ክንሰብሮ ንኽእል ኢና ማለት እዩ። ኩሉ ኣስቤዛና ብሓንሳብ ኢና ክንሓዋውሶ። ተደሌና ኸዓ ከምቲ ኣብ ዝሓለፈ ግዜ ዝሰራሕናዮ ኸዓ ኩሉ እቲ ቀመም ሰላጣ በይኑ ክንሓዋውሶ፣ ድሓር ምስኡ ክንሕውሶ ኸዓ ንኽእል ኢና፣ ከምቲ ዝደለና ማለት እዩ። ክልተ ማንካ ጣውላ ሽጉርቲ ጻዕዳ ክገብረ። ሰለስተ ማንካ ጣውላ ፐርሰሜሎ ክገብረ። ሓደ ማንካ ጣውላ ኸዓ ጉዕ በርበረ። ብማይ ዝበሰለ ፍርቂ ኪሎ ካውሎ። ተሓጺቡ ብደቂቕ ዝተመትረ ኩኩምበር። ኣብ ኩኩምበር ከዓ ጽቡቕ ዝኾነ ትሕዝቶ እዩ ዘሎ። ክንጥቀመሉ ብጣዕሚ ጽቡቕ እዩ። ኩኩምበር ወይ ከዓ ክያር ዚኩኒ ዝመስል እዩ። ካብ ዚኩኒ ግን ይፍለ እዩ። ከተለልዮ ትኽእል ኢኻ፣ ክትፈልጦ ትኽእል ኢኻ። ብጣዕሚ ክንጥቀመሉ ጽቡቕ እዩ። ወዚ ናይ ቆርበትና ይሕሉ እዩ። ጠሊ ኣለዎ፣ 95 ካብ 100 ማይ እዩ ዝውንን። ቁሩብ ካሎሪ እውን ኣለዎ። ስለዚ ጽቡቕ ትሕዝቶ እዩ ዘለዎ። ፍርቂ ኩባያ ኣቸቶ ይገብር ኣለኹ። ፍርቂ ኩባያ ከዓ ዘይቲ ኦሊቭ። ሓደ ማንካ ሻሂ በርበረ ጸሊም። ጨው ከም ኣድላይነቱ ከምቲ ነዳልወሉ ሰብ። ከምዚኣ ጌርና ዳውስ ነብለን ማለት እዩ ኩለን። ኣብ ጥረምረን ኣብ ኣሕምልትን ኢና ቀኒና ዘለና። ስለዚ ብቐሊል እነዳልዎ ምግቢ እንደገና ንጥዕናኻ ኣጸቢቑ ሃናጺ ዝኾነ ኣገዳሲ ዝኾነ ዓይነት ምግቢ ኢና ክንሰርሕ። ቀኒና ዲና ዋላ ወሪሕና ክንብል ዘለና? ጥረምረ ምስ ኣሕምልቲ ክሳዕ ክንደይ ትሕዝቶ ከም ዘለዎ ብቐሊል ክንረኽቦ እንኽእል ኣስቤዛ። ኣብቲ ዓተር ፕሮቲን ኣሎ፣ ምስ ቆርበቱ ስለ ዝኾነ ኸዓ ብቪታሚናትን ማዕድናትን ሃፍታም እዩ። ብጽሕጊ ሃፍታም እዩ። ከምቲ ካብ ስጋ ክንረኽቦ እንኽእል ፕሮቲን ከዓ ካብ ጥረምረ ከዓ ንረኽቦ ኢና ማለት እዩ። ፕሮቲን ከዓ ንሰውነትና ኣገዳሲ እዩ። ከበዝሕ ዶ ይብሉ፣ ምስኡ ዝበኣስ ሕማም ይኽህልወና ዘይብሉ ማለት ከም በዓል ዩሪክ ኣሲድ እንድሕር ደኣ ሃልዮም፣ ፕሮቲን ዘለዎ ነገር ብዙሕ ክወስዱ ኣይበሃግን እዩ። ንኻልእ ሰብ ግን ኣዝዩ ብሉጽ መግቢ እዩ ማለት እዩ። ኣትክልታዊ ፕሮቲን፣ ንኻልእ ደይጻባእ ፕሮቲን እዩ ኣብ ጥሬታት ዘሎ ፕሮቲን። ስጋ ኣይረኸብናን፣ እንተ ደኣ ጥረምረ ረኺብና፣ እቲ ኣብ ስጋ ክንረኽቦ እንኽእል ፕሮቲን ኣብ ጥረምረ ረኺብና የለና ማለት እዩ። ከምዚኣ ጌርና ሓዋዊስና ኣብ ጽቡቕ መቐረቢ ጌርና ንመግቢ ነዳልዋ። ከምዚኣ ጌርና ሓዋዊስና ኣብ ጽቡቕ ዝበልናዮ መቐረቢ ጌርና ኩኩምበር ኣጸቢቑ ጽቡቕ ትሕዝቶ እዩ ዘለዎ። ጠሊ ናይ ቆርበትና ይሕሉ። ካብ ድርቀት ናይ ቆርበት ከዓ ይከላኸል። ብፋይበር እውን ሃፍታም እዩ። ውሑድ ካሎሪ እዩ ዘለዎ። ስለዚ ንዳይት ጽቡቕ እዩ። እቲ ፉል ከዓ ብጥዑይ ኮለስትሮል ሃፍታም እዩ ማለት እዩ። ኣብ ፉል ጥዑይ ኮለስትሮል እዩ ዘሎ። ካውሎ ፊዮሪ ኣብ ዝሓለፈ ግዜ ገሊጽናዮ ነርና። ብጣዕሚ ሃፍታም ትሕዝቶ እዩ ዘለዎ። ከምዚኣ ጌርና ደኮሬሽን ኣመላኺዕና ብዝበሰለ እንቃቕሖ። ብዝደለናዮ ጌርና ከነመልክዖ ንኽእል ኢና። እንቃቕሖ ተዘይደሊና ብኮሚደረ ብፐርሰሜሎ ጌርና ከነመልክዖ ንኽእል ኢና። ምግቢ ኣቀራርብኡን ኣሰራርሕኡን እዩ ከምቲ ኩሉ መዓልቲ እንብሎ። ኩሉ ግዜ ሰሓቢ ጌርና ክንቅርቦ ከዓ ብጣዕሚ ጽቡቕ እዩ። ንሸውሃት ይኸፍት፣ ጣዕሚ ይውስኸሉ እዩ። ምኽንያቱ ካብ ፍትፍቱ ፊቱ ዝበሃል ኣሎ። መጀመርታ እትሪኦ ነገር ከዓ ሸውሃትካ ምስ ተኸፈተ ከዓ ምስ ጣዕምካዮ ከዓ ኣዚኻ ደስ ኢሉካ ትምገቦ ማለት እዩ። ስለዚ ስራሕ ኣቢልካ ኣብቲ ድስቲ ዝሰራሕካሉ ክትቅርቦን እዚ ኣመላኺዕኻ ክትቅርቦን ናቱ ዝኾነ ጣዕሚ፣ ናቱ ዝኾነ ትሕዝቶ ወይ ድማ ናቱ ዝኾነ ሰሓብነት ኣለዎ። ስለዚ ኣጸባብቕ ኣቢልና ዝኾነ ዓይነት ምግቢ ክንቅርቦ ከለና ብጣዕሚ ጽቡቕ እዩ። ስለዚ እንዳሰራሕኩ ከለኹ ክገልጾ ጸኒሐ እየ ኩሉ። እቲ ኣብዚ ናይ ሎሚ መዓልቲ ኣሰራርሓ ምግቢ ኣዝዩ ጽቡቕ ትሕዝቶ እዩ ወኒኑ ዘሎ ማለት እዩ። ኣብቲ ኩኩምበር እዚ ኩሉ ክንብሎ ዝጸናሕና ኣሎ። ኩኩምበር ዋላ ኣብ ትሰትዮ ማይ እውን ክትገብሮ ከለኻ፣ ምኽንያቱ ብዝሒ ማይ እዩ ዝውንን። ስለዚ ብጣዕሚ ጽቡቕ እዩ። ንጠሊ ቆርበትና ጽቡቕ እዩ። ንጠሊ ወዝና ጽቡቕ እዩ። ድማ ፋይበር ከዓ ኣለዎ። ብፋይበር ከዓ ሃፍታም እዩ። ስለዚ ውሑድ ካሎሪ ስለ ዝውንን ከዓ ንዳይት ከዓ ጽቡቕ እዩ ማለት እዩ። ካውሎ ፊዮሪ ውሑድ ዝኾነ ካርቦሃይድሬት ኣለዎ፣ ቪታሚንስ ኣለዎ። ድማ ነቶም ንጸላም ከብዲ ዝከላኸል ኤንዛይም ናትና ከዓ ጽቡቕ ገይሩ ከም ዝከላኸል ይገብሮ ማለት የፋጥኖ ወይ ድማ የባራትዖ ማለት እዩ። እዚ ድማ ኣብቲ ርእሲ እቲ ከም ኩሎም ኣሕምልቲ ብቪታሚናትን ማዕድናትን ዘለዎ ትሕዝቶ ማለት እዩ። ስለዚ ኣብቲ ዓተር ገሊጸዮ እየ ደጋጊመ። ኣብቲ ፉል ድማ ከምኡ። እቲ ፉል ከዓ ጽቡቕ ትሕዝቶ እዩ ዘለዎ። ጽቡቕ ዝኾነ ኮለስትሮል እዩ ከዓ ዝውንን ማለት እዩ። ፉል ጥዑይ ኮለስትሮል እዩ ዘለዎ ማለት እዩ። ስለዚ ካብቶም ቅብኣውያን ኣእኻል ሓደ እዩ ፉል። ካብቶም ቅብኣውያን ኣእኻል ኮይኑ ከዓ ጽቡቕ ኮለስትሮል ዘለዎ ዓይነት እኽሊ እዩ ማለት እዩ። ስለዚ ናይ ሎሚ መዓልቲ ኣሰራርሓ ምግቢ ብጣዕሚ ብኩሉ ነገር ዝሃፍተመት ኣሰራርሓ ምግቢ እያ። ብቕልል ዝበለ ብዙሕ ጻዕሪ ዘይብላ፣ ብዙሕ ወጻኢታት ዘይብላ፣ ግን ብዙሕ ትሕዝቶን ብዙሕ ድማ ጠቓምን ትሕዝቶ ዘለዋ እያ ከዓ ማለት እዩ። ሓራይ ምስ ዝኾነ ዓይነት ሰላጣ እንድዩ፣ ምስ ዝኾነ ካልኣይ ምግቢ ክንጥቀመሉ ንኽእል ኢና። እቲ ኣብኡ ዘሎ ትሕዝቶ ግን ብዙሕ ትሕዝቶ እዩ ዘለዎ። ስለዚ ከም ቀዳማይ መግቢ ኮይኑ ከገልግለና እውን ይኽእል እዩ። ምክንያቱ ፕሮቲን ኣብኡ ኣሎ፣ ዋላ ከምቲ ዝበልክዎ ውሑድ ዝኾነ ካርቦሃይድሬት ኣብቲ ካውሎ ፕዮር ኣሎ። ስለዚ ምስ ቅጫ ስገም ክንበልዖ ንኽእል፣ ምስ ቅጫ ጣፍ ከምቲ ኣቐዲምና ኣብ ዝሓለፈ ግዜታት ክንቅርቦ ዝቐነና ጌርና ክንምገቦ ንኽእል፣ ከም ቶስት ጌርና እውን ክንምገቦ ንኽእል ኢና። ኣብ ውዑይ ቅጫ ጌርና ዕፅፍ ኣቢልና ኣብኡ እትው ኣቢልና፣ ሓንሳብ ብቶስት እትው ኣቢልና ኸ ብቶስት ከዓ ክንምገቦ ንኽእል ኢና። ስለዚ ምክንያቱ ቆፅሊ ነገር የብሉን። እቲ ሰላጣ፣ እቲ ጥረን፣ እቲ ኩኩምበርን እዩ፣ ዋላ ሓንቲ ፀገም የብሉን ማለት እዩ። ስለዚ ከም ኩሉ ዓይነት ጌርና ክንምገቦ ንኽእል ኢና። ብኡ ክንውድእ ንኽእል፣ ከም ካልኣይ መግቢ ክንጥቀመሉ ንኽእል፣ ምስ ዝተፈላለየ ዓይነት ክንምገቦ ንኽእል። ናይ ሎሚ መዓልቲ ኣሰራርሓ መግቢ ሰላጣ ብዓተር ኣብዚኣ ወዲእና ኣለና። ኣብ ዝመፅእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ቅነ።